ኢየሱስ ጎይታ እዩ። ብክርስቶስ ኢየሱስ ስም ፕሮግራምና ክንጅምር ኢና። እግዚኣብሔር ይባረኽ። ሃሌሉያ። ቃል ኣምላኽ ከንብብ እየ። መዝሙር ዳዊት 63 ከንብብ እየ። እግዚኣብሔር ይባረኽ። ኦ ኣምላኽ፣ ንስኻ ኢኻ ኣምላኸይ፣ ኣንጊሄ ደልየካ ኣለኹ። ነፍሰይ ንኣኻ ትጸምእ ኣላ። ስጋይ ማይ ኣብ ዘይብሉ ደረቕን ጽሙእን ምድረ በዳ ኮይኑ ይናፍቐካ ኣሎ። ከምኡ እውን ስልጣንካን ክብርኻን ምእንቲ ክርኢ ናብ መቕደስካ ኣማዕዱ ኣለኹ እዩ። ለውሃትካ ካብ ህይወት ይበልጽ እዩ እሞ፣ ከናፍረይ ክውድሳኻ፣ ብህይወት ክሳዕ ዘለኹ ክባርኸካ፣ ብስምካ ነእዳወይ ከልዕል እየ። ረድኤተይሲ ንስኻ ኢኻ፣ ኣብ ትሕቲ ጽላል ኣኽናፍካ እሕጐስ ኣለኹ እሞ፣ ኣብ ምድቃሰይ ክዝክረካ፣ ብለይቲ እናነቓሕኩ ክሓስብ ከለኹ፣ ነፍሰይ ከም ብስብሒ ኣንጉዕ ትጸግብ፣ ኣፈይ እውን ብኸናፍረይ እልልታ ከመስግነካ እዩ። ነፍሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ ኸኣ ትድግፈና ኣላ። እቶም ንህይወተይ ከጥፍእዋ ዝደልዩ ግና ናብ መዓሙቕ ምድሪ ክወርዱ እዮም ኢሉ። ንስልጣን ሰይፍ ክወሃቡ፣ ግደ ወኻሩ ክኾኑ እዮም። ንጉስ ግና ብኣምላኽ ክሕጐስ፣ ኣፍ ሓሰውቲ ክዕበስ እዩ እሞ፣ ነፍሲ ወከፍ ብኡ ዝምሕል ዘበለ ኸኣ ክሕበን እዩ ኢሉ። ሃሌሉያ፣ እግዚኣብሔር ይባረኽ። ኣሕዋተይ፣ ሎሚ ደስ ዝብለኒ፣ ኣብ ምድቃሰይ ክዝክረካ፣ ብለይቲ እናነቓሕኩ ክሓስብ ከለኹ፣ ነፍሰይ ከም ብስብሒ ኣንጉዕ ትጸግብ ኢሉ። ኣፈይ ብኸናፍረይ እልልታ ኣመስግናካ እዩ ኢሉ። ነፍሰይ ከኣ ኣብ ድሕሬኻ ትጠብቕ፣ የማነይቲ ኢድካ ኸኣ ትድግፈኒ ኣላ ኢሉ። ሃሌሉያ። ኣሕዋተይ፣ በቃ እዚ ባህ ዘብለና ኣምላኽና፣ ልዕል ዝበለ ኣምላኽና፣ ደሃይና ዝሰምዕ እግዚኣብሔር ይባረኽ። ኣእዳውና ናብኡ ክነልዕል ከለና ዝምልስ ኣምላኽና እግዚኣብሔር ይባረኽ። ሃሌሉያ። በዚ ሰዓት እዚ እውን እግዚኣብሔር ክንባርኾ ኢና ኣሕዋተይ። ሃሌሉያ። ክንባርኾ ኢና፣ እግዚኣብሔር ይባረኽ። ክንውድሶ ኢና፣ ልዕል ክነብሎ ኢና፣ ንስሙ ክንዕቢ፣ ንስሙ ክንባርኽ ኢና እግዚኣብሔር ኣቦ። ሃሌሉያ። እቲ ዝደገፈና፣ እቲ ዝረድኣና ኣምላኽና እግዚኣብሔር ይመስገን። ሃሌሉያ። ናፍቖትና እንታይ እዩ ኣሕዋተይ? ሃሌሉያ። እስከ በዛ ምሸት እዚኣ እግዚኣብሔር ከምኡ ክንብሎ ኢና። ናፍቖተይሲ ንስኻ ኢኻ ንበሎ ኣሕዋተይ። ናፍቖተይ፣ ጽምኣተይ ንስኻ ኢኻ እግዚኣብሔር ኣቦ። ሃሌሉያ። ኣሕዋተይ፣ ብሓቂ ጽምኣትና ንሱ፣ ናፍቖትና ንሱ፣ ድሌትና ንሱ፣ ቅንኣትና ንሱ ክኸውን ከሎ እግዚኣብሔር ይባረኽ። ወዲ ኣምላኽ ኣብ ህይወትና ይኸብር፣ ኣብ ቤትና ይኸብር፣ ኣብ ምውጻእ ምእታውና ይኸብር፣ ኣብ ስራሕና ይኸብር። እግዚኣብሔር ይመስገን። ሃሌሉያ። ንስኻ ንለውጢ ትኸውን ሰብ፣ ንምሕዳስ ትኸውን ሰብ። ሃሌሉያ። ሰባት ንዓኻ ክርእዩ ከለውሲ፣ ሃሌሉያ፣ ወዲ ኣምላኽ ኣባኻ ይርእይዎ። እግዚኣብሔር ይባረኽ። ሃሌሉያ። ሎሚ ኣሕዋተይ፣ ሃሌሉያ፣ እስኪ ከናፍርና ክንከፍት ኢና ብምስጋና። ኣሜን። ሃሌሉያ። እስኻ ኢኻ ጽምኣተይ፣ በቃ እስኻ ኢኻ ድሌተይ፣ እስኻ ኢኻ ናፍቖተይ። ኣሕዋተይ፣ በቃ እስከ በልዎ፣ በቃ መጸጊዐይ ንስኻ ኢኻ፣ ዋልታይ ንስኻ ኢኻ፣ በቃ ጽላለይ ንስኻ፣ መዕቆቢየይ ንስኻ። ሃሌሉያ። ሃዲመ ዝጽግዓሉ፣ ሃዲመ ዝዕቆበሉ፣ ሃሌሉያ፣ ሃዲመ ዘጽልለሉ፣ በቃ እስኻ ኢኻ ጽላለይ በልዎ ኣሕዋተይ። ሃሌሉያ፣ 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 ሃሌሉያ። ኣሕዋተይ፣ ብሓቂ ሎሚ በዚ ምሸት እዚ እግዚኣብሔር፣ ሃሌሉያ፣ ንዓይን ንኣሕዋተይኒ በዚ ነገር እዚ ክትዛረበና እግዚኣብሔር ኣቦ። ሃሌሉያ። ካልእ ናፍቖት ዘይብልና ክንከውን እግዚኣብሔር። ሃሌሉያ። ንኡ ክንናፍቖ ከለና እኮ ኣሕዋተይ፣ ጎደሎና ዝምልእ ንሱ። ሃሌሉያ። ዘድልየካ ኩሉ ዝፈልጥ ንሱ። እግዚኣብሔር ይባረኽ። ሃሌሉያ። ጥራሕ ጽምኣዮ፣ በቃ ጽምኣትካስ ንሱ ጥራሕ ይኹን። ድሌትካ ንሱ ጥራሕ ይኹን። ናፍቖትካ ንሱ ጥራሕ ይኹን። ኦ ፕራዲያጎስ ኢላማንቶ ፕራዳላባዲያቦሽ። ሃሌሉያ። ናፍቖተይ ንስኻ ኢኻ ጎይታ። ጽምኣተይ ንስኻ ኢኻ፣ ድሌተይ ንስኻ ኢኻ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ እግዚኣብሔር ምትሳእ ክኸውን፣ እግዚኣብሔር ብሓቂ ኣብ ውሽጥና ፍቕሪ ኣምላኽ፣ ሃሌሉያ፣ ክቀጻጸል። ክቀጻጸል በኢየሱስ ክርስቶስ። ኣብ ውሽጥና ፍቕሪ ኣምላኽ ክቀጻጸል። ኢላባዲያሞ ሴፕራጋዳባዲያ። ሎሚ እግዚኣብሔር ኣቦ ከምቲ ዳዊት ዝበሎ ንጽሊ ኣሎና። ኣብ ደረቕን ጽሙእን ምድረ በዳ ኮይንና እግዚኣብሔር ንዓኻ ንናፍቕ፣ ንዓኻ ንጸምእ፣ ንዓኻ ንደሊ ኣሎና። ሃሌሉያ። እስኪ ከምኡ በልዎ ኣሕዋተይ። ሃሌሉያ። ብሓቂ ነፍሰይ ንዓኻ ትጸምእ ኣላ በልዎ እስኪ። ሃሌሉያ። ነፍሰይ ንዓኻ ትጸምእ ኣላ ጎይታ። ነፍሰይ ንዓኻ ትናፍቕ ኣላ ጎይታ። ጽምኣተይ ንስኻ ኢኻ፣ ድልየተይ ንስኻ ኢኻ። ሃሌሉያ። የሱስ ወዲ ኣምላኽ። ሺላባድያ ንደልየካ ጎይታ። ሃሌሉያ። ብሓቂ ኣሕዋተይ እስከ ነጽምኣዮ በዛ ሰዓት እዚኣ። እግዚኣብሔር ይባረኽ። በዛ ሰዓት እዚኣ መንፈሱ ተቖጻጺርና። ሃሌሉያ። እዚ ምሸት እዚ ብመንፈሱ እግዚኣብሔር ከጥለቕልቐና። እግዚኣብሔር ይባረኽ። ሃሌሉያ። ንዙርያና ኩሉ ሃሌሉያ ብመላእኽቱ ክኽበብ። ሃሌሉያ። ራባድያ ሞሴ ንደልየካ ኣሎና ጎይታ፣ ንጸምኣካ ኣሎና ጎይታ። ሃሌሉያ። ኣብ ልዕል ዝበለ ምውጻእ ክኾነልና እግዚኣብሔር ይባረኽ። ናፍቖተይ ንስኻ ኢኻ ጎይታ። ንኸምኡ ንበሎ ኣሕዋተይ፣ ጽምኣተይ ንስኻ ኢኻ ጎይታ። ራዲያሞ ሲላባጋንያ ማትራቦ። ሃሌሉያ፣ ሃሌሉያ፣ ሃሌሉያ። ብሓቂ ኣሕዋተይ ብር ክትብል ከለኻሲ በቃ ክትስእ ከለኻ ብኡ ጥራሕ ትሓስብ፣ ክትድቅስ ከለኻ ኣብ ምድቃስካ ኸኣ ሃሌሉያ ብኡ እናሓሰብካሲ ራእይታት ትርኢ፣ ሕልምታት ይልቀቐልካ። እግዚኣብሔር ይባረኽ። ሃሌሉያ። ምስጢራቱ ኸኣ ይገልጸልካ ኣቦኻ። እግዚኣብሔር ይባረኽ። ሎሚ ምስጢራቱ ይገለጸልና ኣሕዋተይ። ሃሌሉያ። ስውር ምስጢር ዝበሃል ሃሌሉያ ብመንፈሱ ገይሩ ይግለጸልና። ራባዲያሞ ሳሎዲ ፕራጋላ ዳና ማሻትሮ። ሃሌሉያ። ብሓቂ ኣሕዋተይ ተመሪሕና ንኸይድ ሰባት ክንከውን እግዚኣብሔር ጽምኣትና ንስኻ ኢኻ ንበሎ። እግዚኣብሔር ይባረኽ። ሃሌሉያ። ከምቲ ስምዖን ተመሪሑ ዝኸዶ ኣሕዋተይ፣ ሃሌሉያ፣ ብመንፈስ ከኣ ተመሪሑ ናብቲ ቤት መቕደስ ዝኸደ ሎሚ በኢየሱስ ክርስቶስ ስም ንዓይን ንኣሕዋተይን እጽሊ ኣለኹ። እግዚኣብሔር መሪሕነትካ ይብዝሓልና። ጽምኣትና ንስኻ ጥራሕ ኩን እግዚኣብሔር። ተመሪሕና ክንከይድ በኢየሱስ ክርስቶስ ስም ኣብዚ ጠዋይን ቄናንን ዘመን፣ ሃሌሉያ፣ ኣገልገልቲ ሓዊ ክትገብረና እግዚኣብሔር። ኣገልገልትኻሲ ኣገልገልቲ ሓዊ ክኾኑ። ሻባዲያሞ ሴፕሮዲያ፣ ሃሌሉያ፣ ዝተንከፍካዮ፣ ሃሌሉያ፣ ተቃጽል ክትከውን እግዚኣብሔር ይባረኽ። ሼሞ ፕራዲያጎሳ፣ ሃሌሉያ። ኢባራዲያሞስ፣ ሃሌሉያ። ብሓቂ ኣሕዋተይ ሎሚ እዚ መሪሕነት እዚ ይብዝሓልና። እዚ መሪሕነት እዚ ይብዝሓልና። ብመንፈስ ምምራሕ፣ ብመንፈስ ምስጓም። ማካዲያቦራ። ሃሌሉያ፣ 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 ሃሌሉያ። ነንብቦ ኣሕዋተይ ነዚ ቃል እዚ ብሓቂ እስከ። ሃሌሉያ። ኣዝዩ ባህ ዘብል ቃል ኣሕዋተይ፣ ብሓቂ እኮ ስምዖንሲ ብመንፈስ እኮ እዩ ነይሩ ኣሕዋተይ። ብመንፈስ ነይሩሲ ብመንፈስ ከዓ ተመሪሑ ናብ ቤት መቕደስ ከይዱ። ሃሌሉያ። ከምዚ ይኹነልና፣ ከምዚ ይኹነልና ብሓቂ እግዚኣብሔር። ሎሚ ኣዒንትና ይኽፈቶ እግዚኣብሔር። ሎሚ ኣዒንትና ይኽፈቶ፣ ሎሚ ኣእዛንና ይከፈት። ሻዶ ፕራዲያጋሶ ፕላዶና ማሳ። ሃሌሉያ፣ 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 ሃሌሉያ። ሬላላላላ ባዲያ እንዴ ማንቶ ፕሬሰዲያ። ሃሌሉያ፣ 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 ሃሌሉያ። ዙርያና ብመንፈስ ኣምላኽ ይከበብ። ሃሌሉያ። ዙርያና ብመላእኽቱ ይከበብ በኢየሱስ ክርስቶስ ስም። ሻቶ ፕራዲያሞስ ኢላቮርዳ ብጎይታ ብኢየሱስ ክርስቶስ ስም ይከበብ፣ ይከበብ። ብመንፈስካ ይከበብ፣ ብሓይልኻ ይከበብ፣ ብኸኣልነትካ ይከበብ ዙርያና በኢየሱስ ክርስቶስ። ሃሌሉያ፣ ሃሌሉያ፣ ሃሌሉያ። ብመንፈስ ቅዱስ ምምላእ ይኹነልና። ኣብ ጸጽባሕ እዚ መንፈስ እዚ ይምላኣና ኣሕዋተይ። ሃሌሉያ። እዚ መንፈስ እኮ ኣሕዋተይ፣ ሃሌሉያ፣ በዚ ምስ ተመላእካ እኮ፣ ሃሌሉያ፣ የሱስ ከኣ መንፈስ ቅዱስ መሊእዎሲ ካብ ዮርዳኖስ ተመልሰ፣ ብመንፈስ ከኣ ናብ በረኻ ተመርሐ ኢልዎ። እግዚኣብሔር ይባረኽ። ሃሌሉያ። ዝመርሕ መንፈስ፣ ሃሌሉያ፣ ዝመርሕ መንፈስ። ኣሕዋተይ ሎሚ ብሓይሊ መንፈስ ምንቅስቓስ፣ ብሓይሊ መንፈስ ምእታው ብሓቂ ደስ እዩ ዝብለኒ። እግዚኣብሔር ይባረኽ። ከምኡ ኢልዎ ኣሎ ብሉቃስ፣ ሃሌሉያ። ምዕራፍ 14፣ ምዕራፍ 4 እቲ ቁጽሪ 14፣ የሱስ ድማ ብሓይሊ መንፈስ ናብ ገሊላ ተመልሰ ኢሉ። ብሓይሊ መንፈስ። ሃሌሉያ። በኢየሱስ ክርስቶስ ስም እጽሊ ኣለኹ እግዚኣብሔር ኣቦ። ምምልላስና ተራ ኣይኹን በኢየሱስ ክርስቶስ። ምምልላስና ተራ ኣይኹን በኢየሱስ ክርስቶስ ስም። ሃሌሉያ። ኣሕዋተይ ክቡራት ሰባት ኢና። ክቡር ነገር ኣብ ውሽጥና ዘለና ሰባት ኢና። እግዚኣብሔር ይባረኽ። ሃሌሉያ። ብመንፈስ ክንምራሕ እግዚኣብሔር ይርዳኣና ሎሚ። እግዚኣብሔር ይባረኽ። የሱስ ድማ ብሓይሊ መንፈስ ናብ ገሊላ፣ ሃሌሉያ፣ ተመልሰ ከም ዝብል በኢየሱስ ክርስቶስ ስም ሎሚ ብሓይሊ መንፈሱ ምውጻእ፣ ብሓይሊ መንፈሱ ምእታው፣ ብሓይሊ መንፈሱ ምግልጋል በኢየሱስ ክርስቶስ ስም ይኹነልና። ትራቦስ ኤክላቮንያ በኢየሱስ ክርስቶስ፣ በኢየሱስ ክርስቶስ። ሃሌሉያ። ኣሕዋተይ፣ ንሕና ከምቲ ልክዕ ኣብ ኢሳያስ ዝብሎ እንታይ ኢሉ ድሕሪ እዚሲ፣ ናብታ ዝዓበየላ ናብ ናዝሬት ድማ መጸ። ብመዓልቲ ሰንበት ከኣ ከምቲ ልማዱ ናብ ቤት ጸሎት ኣተወ፣ ከንብብ ተንስአ ኢሉ። መጽሓፍ ነቢይ ኢሳያስ ከኣ ሃቦ። ነቲ መጽሓፍ እንተቐልዖ ከኣ እዚ ተጻሒፉ ክፍሊ ረኸበ ኢሉ። ንድኻታት ከበስሮም ስለ ዝቐባእካኒ መንፈስ እግዚኣብሔር ኣብ ልዕለይ እዩ ኢሉ። ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ ኢሉ እግዚኣብሔር። ሃሌሉያ። ነዚ እየ ተጸዊዐ እስከ በሉ ኣሕዋተይ። ብሓቂ እስከ በቃ ነዚ ኢና ተጸዊዕና። እግዚኣብሔር ይባረኽ። ንስኻሲ ሃሌሉያ ንእሱራት ክትፈትሕ። ሃሌሉያ። ብሓቂ ኣሕዋተይ እዚ ሓላፍነት እዚ ተዋሂብና። ሃሌሉያ። እዚ ሓላፍነት እዚ እዩ ተዋሂብኒ። እግዚኣብሔር ይባረኽ። ሃሌሉያ። እስከ ኣሕዋተይ ከምዚ ክንብል ኢና ኩላትና። እግዚኣብሔር ይባረኽ። ሃሌሉያ። እቶም ንኽእል ክንትስእ ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ነዚ እየ ተጸዊዐ እሞ፣ ሃሌሉያ። እስከ ኣሕዋተይ ንድኻታት ከበስሮም ስለ ዝቐባእካኒ በልዎ እስከዚ። ሃሌሉያ። መንፈስ እግዚኣብሔር ኣብ ልዕለይ እዩ ንበል። ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ። እግዚኣብሔር ነዚ እዩ ሓሪና ኣሕዋተይ። እግዚኣብሔር ነዚ እዩ ሓሪኒ በሉ ንነብስኹም። እግዚኣብሔር ነዚ እዩ ሓሪኒ። ሃሌሉያ። እግዚኣብሔር ነዚ እዩ ሓሪዩና። እግዚኣብሔር ይባረኽ። ሃሌሉያ። ብሓቂ ንድኻታት ክተበስር እዚ መንፈስ እዚ ነዚ እዩ ተዋሂብና ኣሕዋተይ። ጎይታ ኣባና ክሓድር፣ ሃሌሉያ፣ እዚ ዕድል እዚ ስለ ዝተዋሃበኒ ጎይታ፣ ሃሌሉያ። እስከ ኣሕዋተይ በቃ ኣገልግሎተይሲ ተራ ኣገልግሎት ኣይኮነን እናበልና ክንጽሊ ኢና። ብሓቂ ኣገልግሎትካ ተራ ኣይኮነን፣ ኣገልግሎትኪ ተራ ኣይኮነን። እግዚኣብሔር ይባረኽ። ሃሌሉያ። እቲ ኣብ ውሽጥኻ ዘሎሲ ክቡር ነገር እዩ ኣሕዋተይ። ሃሌሉያ። ክቡር ዝሕስብ፣ ክቡር ዘስርሕ፣ ክቡር ዕዮ ዝዕየካ ናይ እግዚኣብሔር መንፈስ ኣብ ውሽጥኻ ኣሎ። ሃሌሉያ። ዙርያኻ ብመንፈስ ኣምላኽ ይከበብ። ሃሌሉያ። ሌባሮ ዲያሞሴ ክላቮና ኢላቮ ትረቬንያ። ሃሌሉያ። በኢየሱስ ክርስቶስ ስም እግዚኣብሔር ኣቦ። ሃሌሉያ። ብስራትካ ክነበስር እግዚኣብሔር ሎሚ ሓይሊ ምቕባል ይኹን፣ ሓይሊ ምዕጣቕ ይኹን በኢየሱስ ክርስቶስ ስም። ነዛ ማሕበር ሓይሊ ምዕጣቕ ይኹነላ። ኣሕዋተይ ከምዚ ክንጽሊ ኢና። በቃ ነዛ ማሕበር ሓይሊ ምዕጣቕ ክኾነላ። ኣሜን። ነዚ ብስራት እዚ ክተበስር ሓይሊ ምዕጣቕ ክኾነላ። ሃሌሉያ፣ ሃሌሉያ። ኣሕዋተይ ንምሩኻት ክንመልስ፣ ንዕውራትሲ ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ ነዚ ኢና ተጸዊዕና ኣሕዋተይ። እስከ ከምዚ ክንጽሊ ኢና። ነዚኣ ማሕበር እዚኣስ ከምኡ ይኹነላ ኢልኩም እስከ ጸልዩ። ንዓይ ከምኡ ይኹነለይ ኢልኩም ንህይወትና ክንጽልየላ ኢና። እግዚኣብሔር ይባረኽ። ሃሌሉያ። ኣነ ንምሩኻት ክመልስ በቃ ንምሩኻት ሓራ ከውጽእ። ሃሌሉያ። ንዝተኣስሩ ንምፍታሕ እየ ተጸዊዐ ኣነ ኢልካ እስከ ጸሊ። እግዚኣብሔር ይባረኽ። ሃሌሉያ። ብሓቂ ኣሕዋተይ ክትጽሊ ከለኻ እግዚኣብሔር ናብኡ ክነቕለካ እግዚኣብሔር፣ ሃሌሉያ፣ እግዚኣብሔር ናብኡ ክመርሓካ እግዚኣብሔር ይባረኽ። ሃሌሉያ። እሱ እዩ ድሌተይ ጽምኣተይ ኢልና ጀሚርና ኣለና ኣሕዋተይ። ናፍቖትካ እግዚኣብሔር ክኸውን ከሎ ዕዮ እግዚኣብሔር ኢኻ ትናፍቕ። ናፍቖትካ እግዚኣብሔር ክኸውን ከሎ፣ ሃሌሉያ፣ ናይ እግዚኣብሔር ዕዮ እዩ ዝናፍቐክ። ኣብ እግዚኣብሔር ሎሚ ይጽሊ ኣለኹ በኢየሱስ ክርስቶስ ስም። ንዓይ ንኣሕዋተይ ነዚ ማሕበር እዚ ደግፍ በኢየሱስ ክርስቶስ ስም። ቅንኣትና እዚ ክኸውን ደግፍ እግዚኣብሔር ኣቦ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣሕዋተይ ትልምኖ ኮነ ምብርባር ይኹነልና ሎሚ፣ ምንቕቓሕ ይኹነልና በኢየሱስ ክርስቶስ። ብሓቂ ምብርባር ይኹን። ሃሌሉያ፣ ሃሌሉያ። ምብርባር ይኹን። ነዚ ዕዮ እዚ ምብርባር ይኹን። ሃሌሉያ። ነዚ ወንጌል እዚ ምብርባር ይኹን በኢየሱስ ክርስቶስ ስም። ምፍታሕ ይኹነልና በኢየሱስ። ኣፍና ይከፈት በኢየሱስ። ብትብዓት ቃሉ ክንዛረብ ኣፍና ይከፈት በኢየሱስ ክርስቶስ። ሃሌሉያ። እቲ መንፈስ ምስ መልኣካ እኳ፣ ሃሌሉያ፣ ኣሕዋተይ፣ ሃሌሉያ፣ ብትብዓት ከኣ ቃሉ ክትዛረብ ትጅምር። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ብስም ኢየሱስ ሎሚ በዚ ነገር እዚ እግዚኣብሔር ምንቕቓሕ ክኸውን ኣብ ማሕበርና ይጽሊ ኣለኹ። ምንቕቓሕ ክኸውን ኣብ ህይወተይ፣ ኣብ ህይወት ኣሕዋተይ ይጽሊ ኣለኹ እግዚኣብሔር። ሃሌሉያ፣ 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 ሃሌሉያ። ኣሕዋተይ፣ ዘደቅስ መንፈስ እኮ ኣይኮነን ኣብ ውሽጥና ዘሎ። ሃሌሉያ። ትም ዘብል መንፈስ እኮ ኣይኮነን። ሬባዶ ሲናማ ጋንያ። ሃሌሉያ። ኦ፣ ዝደቅስ እንተሎ ይበራበር፣ ዝደቅስ እንተሎ ይበራበር፣ ዝደቅስ እንተሎ ይበራበር፣ ዝደቅስ እንተሎ ይበራበር። ወዲ ኣምላኽ ሒዝካ እንታይ ድቃሱ? ኣንጊሁ ደተስእ ኣሎ መንፈሱ። ሓይሊ ጸልማት ወ ዝበልዕ እዩ ንሱ። ዝደቀሰ ተሎ ይበራበር፣ ዝደቀሰ ተሎ ይበራበር፣ ዝደቀሰ ተሎ ይበራበር፣ ዝደቀሰ ተሎ ይበራበር። ወዲ ኣምላኽ ሒዝካ እንታይ ድቃሱ? ኣንጊሁ ዘተስእ ኣሎ መንፈሱ። ሓይሊ ጸልማት ወ ዝበልዕ እዩ ንሱ። ሃሌሉያ። ሎሚ ሓይሊ ጸልማት ኩሉ ዝበልዕ፣ ሃሌሉያ፣ ንምሩኻት ሓራ ዘውፅእ፣ ሃሌሉያ፣ ሃሌሉያ፣ ንሕሙማት ዝፍውስ ሓይሊ እግዚኣብሔር ኣቦ፣ ሃሌሉያ፣ ሃሌሉያ፣ ኪዱ ኢሉ ዝኣዘዘካ፣ ሃሌሉያ፣ ሎሚ በኢየሱስ ክርስቶስ ስም ይጽሊ ኣለኹ እግዚኣብሔር። ምንቕቓሕ ይኹን፣ ምብርባር ይኹን እግዚኣብሔር ኣቦ። ሎሚ ናይ ነፍሲ ወከፍ ሰብ ከናፍር ይከፈት። ሳዶፋ ዲያሞስ ኢላባጋራባዲ። ሃሌሉያ፣ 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 መንፈስ ቅዱስ። ሃሌሉያ፣ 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 ሃሌሉያ። እግዚኣብሔር ኣቦ ይጸሊ። ሬቻ ዳቦስ ኢላባጋና ማስያ ዳቦስ። ሃሌሉያ። ሎሚ እግዚኣብሔር ኣቦ ንጽሊ ኣሎና በኢየሱስ ክርስቶስ። ንዓይ ንኣሕዋተይን እግዚኣብሔር በዚ ምሸት እዚ ምንቕቓሕ ይኹን። ሃሌሉያ፣ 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 ሃሌሉያ። ኣሕዋተይ፣ ብሓይልና ኣይኮነን፣ ብኽእለትና ኣይኮነን እግዚኣብሔር ኣቦ። እቲ ሓይሊ ዝህብ ኣብ ዝፋኑ ኣሎ፣ እግዚኣብሔር ይባረኽ። ጸግኡ ዘይረሓቐ ኣብ ዝፋኑ ኣሎ፣ እግዚኣብሔር ይባረኽ። ሃሌሉያ። ኣሕዋተይ፣ ኣብ ፊልጲ ኣብ መጨረሻ ከምኡ ኣሎ፣ ኣብ ኩሉ ብኹሉ ልሙድ እየ ኢሉ፣ በቲ ሓይሊ ዝህበኒ ኸኣ ንኹሉ ክእሎ እየ ኢሉ፣ እግዚኣብሔር ይባረኽ። በቲ ሓይሊ ዝህበናሲ ንኹሉ ንኽእሎ ኢና፣ እግዚኣብሔር ይባረኽ። ሎሚ እግዚኣብሔር ሓይሊ ከዕጥቃ ነዛ ማሕበር ክንጽሊ ኢና። ኣሜን። ሓይሊ ከዕጥቀና ኣሕዋተይ፣ ሓይሊ ከዕጥቀና በኢየሱስ ክርስቶስ ስም። ኣብዚ ዘመን እዚ፣ እዚ ክቡር ነገር እዚ ከይጠፍኣና እግዚኣብሔር ይባረኽ። ንብዙሓት ንምርኮ ክትከውን፣ ንብዙሓት ንምፍታሕ ክትከውን፣ ንብዙሓት ንሰላም ክትከውን፣ ንብዙሓት ንዕረፍቲ ክትከውን እግዚኣብሔር ክንከውን፣ እግዚኣብሔር ብማሕበር ደረጃ ክንከውን። ሃሌሉያ። ጨናና ኣብዚ ከተማ እዚ ክወፅእ በኢየሱስ ክርስቶስ ስም። ሎሚ ብሓይልና ኣይኮነን፣ ብክእለትና ኣይኮነን፣ ብመንፈሱ እዩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ምዕጣቕ ይኹን በኢየሱስ ክርስቶስ ስም። ሎሚ ሓይሊ ምዕጣቕ ይኹን በኢየሱስ ክርስቶስ። ሓይሊ ምዕጣቕ ይኹን በኢየሱስ ክርስቶስ። ሃሌሉያ። ኣሕዋተይ፣ ብሓቂ ሓይሊ ዓጢቕናሲ፣ ሃሌሉያ፣ ነቲ ኣብ ህይወት ሰብ ዝደረቐ፣ ሃሌሉያ፣ ኣሕዋተይ፣ ቃል ክንዛረበሉ፣ ሃሌሉያ፣ ክትንበ በኢየሱስ ክርስቶስ ስም። ቃል እግዚኣብሔር ክትዛረብ። ሃሌሉያ። ቃል እግዚኣብሔር ክንዛረብ ኣሕዋተይ። ሃሌሉያ። ቃል ተዛረበሉ ክብለና እግዚኣብሔር ይባረክ። ኣሕዋተይ፣ ቃል ኢኸና ዝዛረብ። እግዚኣብሔር ይመስገን። ዝደረቐ ዓጻጽምቲ ኸዓ ህይወት ይዘርእ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ቃል ትዛረብ፣ ዝደረቐ ዓጻጽምቲ ህይወት ይዘርእ። ሃሌሉያ። ሎሚ በኢየሱስ ክርስቶስ ስም ናይ ቃልካ ሓይሊ ይእተወና። ንምድሓን ናይ ቃልካ ሓይሊ። ሃሌሉያ። ንሰላም ንዕረፍቲ ናይ ቃልካ ሓይሊ ንብል ኣሎና እግዚኣብሔር። ሃሌሉያ። ኣሕዋተይ፣ ሎሚ እስከ ኣብ ደረቐ ነገር፣ ሃሌሉያ፣ ቃል ክንዛረብ ኢና። ኣሜን። ቃል ክንዛረብ ኢና። እግዚኣብሔር ይባረኽ። ኩላትና ቃል ክነውፅእ ኢና። እግዚኣብሔር ይመስገን። ሃሌሉያ። ዝደረቐ ነገር ኩሉ ክጥጥዕ እግዚኣብሔር፣ ዝደረቐ ነገር ኩሉ ክልምልም በኢየሱስ ክርስቶስ ስም። ሃሌሉያ፣ ሃሌሉያ። ኦም ዙርያና እግዚኣብሔር ኣቦ ብስም ኢየሱስ ንጽሊ ኣሎና እግዚኣብሔር። ሎሚ ንጽሊ ኣሎና ጎይታ፣ ቅድሜኻ መጺና ኣሎና። ኣብ ህይወትና ኩሉ እግዚኣብሔር ዝደረቐ ሎሚ ቃል ንዛረብ ኣሎና። ኣብ ህይወት ኣሕዋትና እግዚኣብሔር፣ ኣብ ህይወት ቤተሰብና እግዚኣብሔር፣ ኣብ ህይወት እግዚኣብሔር እቶም ዝጠፍኡ፣ እቶም ኣብ ጸልማት ዘለዉ እግዚኣብሔር ዝኣኻኽብ ናይ እግዚኣብሔር ቃል። ኣሕዋተይ፣ ሃሌሉያ፣ ህይወት ዝዘርእ ናይ እግዚኣብሔር ቃል። ቃል ተዛረበሉ እግዚኣብሔር። ሃሌሉያ፣ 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 መንፈስ ቅዱስ። ሃሌሉያ፣ ናይ እግዚኣብሔር መንፈስ። ሃሌሉያ። Thank you, Holy Spirit. ሃሌሉያ። እስኪ ኣሕዋተይ፣ ሕጂ ኸዓ ንመንፈስ ቅዱስ ግዜና ሓሊፍና ክንህቦ ኢና። ንስኻ ተቖጻጸረና፣ ንስኻ ንጉባኤና ተቖጻጸር ክንብሎ ኢና። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ብምልኣት ተቖጻጸር፣ ብምልኣት ተቖጻጸር። ሃሌሉያ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ካብ ዝመጻኽዎ። ምትንካፍካዩ፣ ምድሳስካዩ፣ ነፍሰይ ትደልዮ። ከይተንከፍካኒ፣ ከይዳሰስካኒ፣ ከቶ ኣይትስእን ካብ ዝወደቕክዎ። ምትንካፍካዩ፣ ምድሳስካዩ፣ ነፍሰይ ዝደልዮ። ተንክፈኒ፣ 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 ዳስሰኒ፣ ዳስሰኒ፣ ተንክፈኒ፣ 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 ተንክፈኒ። ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ምሳኻ ምውዓል፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ካብ ዝበጻሕክዎ። ምትንካፍካ እዩ፣ ምድህሳስካ እዩ ነፍሰይ ዝደልዮ። ከይተንከፍካኒ፣ ከይዳሰስካኒ፣ ከቶ ኣይትስእን ካብ ዝወደቅክዎ። ምትንካፍካ እዩ፣ ምድህሳስካ እዩ ነፍሰይ ትደልዮ። ሃሌሉያ። ተንክፈኒ፣ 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 ተንክፈኒ። ሃሌሉያ። ዳስሰኒ፣ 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 ዳስሰኒ። ሃሌሉያ። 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 ምትንካፍ ናቱ እዩ ዘድልየና። ሃሌሉያ። ሃሌሉያ። ምትንካፍ ናቱ እዩ ዘድልየና። ሃሌሉያ። ክብሪ ነቲ ልዑል እግዚኣብሔር ኣቦ ይኹን። ሃሌሉያ። በዚ ሰዓት እዚ ኣብ ገዛኹም ይኹን ኣብዚ ስፍራ እዚ ልብኹም ዝተሰብረ፣ ሃሌሉያ፣ ክፉእ ቃል ብምስማዕኩም ልብኹም ዝተሰብረ ሰባት፣ ሃሌሉያ፣ ተንክፈኒ በልዎ። ነቲ ዋናኹም፣ ነቲ ዋጋ ዝኸፈለልኩም፣ ነቲ ደሙ ከፊሉ ዘተንስኣኩም የሱስ ክርስቶስ፣ ሃሌሉያ፣ ሃሌሉያ፣ ተንክፈኒ በልዎ። ተንክፈኒ፣ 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 ዳስሰኒ፣ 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 ዳስሰኒ። ሃሌሉያ። ቅዱስ ዝኾነ እግዚኣብሔር ኣቦ፣ ሃሌሉያ። እሱ ዋናኹም፣ እሱ ዋጋ ዝኸፈለልኩም፣ እሱ ንወዱ ዝለኣኸልኩም፣ ሃሌሉያ። ንሱ ፈዋሲኹም እዩ፣ ሃሌሉያ። ንሱ ፈዋሲኹም እዩ፣ ኣሜን። ፈዋሲኹም እዩ። ኣነ ዝቐዳመይትኹም ደው ኢለ ዘለኹ ብፈውሲ እየ፣ ሃሌሉያ። ኣነ ዝቐዳመይትኹም ሎሚ ደው ኢለ ዘለኹ ብፈውሲ እየ፣ ሃሌሉያ። ልቢ ዝሰብር ቃላት ካብ ብዙሓት ሰሚዕኩም ትኾኑ፣ ንቤቱ እውን ብሰንኪ እዚ ጸሊእኩማ ትኾኑ። ግናኸ የሱስ ክርስቶስ ዓብዪ እዩ፣ ሃሌሉያ። ካብዚ ኣብዚ ዘሎ ይዓቢ፣ ሃሌሉያ። ንሱ ክቡር እዩ፣ ሃሌሉያ። ዋጋ ዝኸፈለልኩም ክቡር እዩ። ካብ 99 ኣባጊዕ ሲ ኢሉ ንሓንቲ በጊዕ ነታ ዝጠፍአት ክደሊ ዝኸይድ፣ ሃሌሉያ። እዚ የሱስ እዚ ምሳኹም እዩ። እዚ የሱስ እዚ ኣብ ልብኹም እዩ፣ ሃሌሉያ። ክጽግነኩም ቀረባኹም እዩ፣ ሃሌሉያ። ኣብ መንጎኹምን ኣብ መንጎ ኣምላኽኩምን ማንም ክኣቱ ኣይተፍቅዱ፣ ሃሌሉያ። ማንም፣ ሃሌሉያ። ኣብ መንጎኹምን ኣብ መንጎ ኣምላኽኩምን፣ ሃሌሉያ። ኣብ መንጎኹምን ኣብ መንጎ እግዚኣብሔር ኣቦን የሱስ ክርስቶስ ጥራሕ እዩ ዝኣቱ፣ ሃሌሉያ። እሱ እዩ ዋጋ ዝኸፈለ፣ ንሱ እዩ ድማ ዝኣቱ፣ ሃሌሉያ። ስምኩም ከምቲ ንሱ ዝጽውዓኩም ኢኹም፣ ሃሌሉያ። ስምኩም ከምቲ ንሱ ዝጽውዓኩም እዩ። ከምቲ ሰባት ዝብልኹም ኣይኮንኩምን፣ ሃሌሉያ። ከምቲ ንሱ ዝበለኩም፣ ከምቲ ቃላቱ ዝበለኩም ኢኹም፣ ሃሌሉያ። ሃሌሉያ። ክብሪ ንስሙ ይኹን። ክብሪ ነቲ ልዑል እግዚኣብሔር ኣቦ ይኹን፣ ሃሌሉያ። ቅዱስ ክንብሎ ኢና ሕጂ ድማ። ቅዱስ፣ ሃሌሉያ። ኣብ ቅዱስ ስፍራ ትነብር፣ ኣብ ክቡር ቦታ ትነብር፣ ብቕድስናኻ ትነብር እግዚኣብሔር ኣቦ ክንብሎ ኢና። ሃሌሉያ፣ ሃሌሉያ። በይኑ ዝነገሰ። ሃሌሉያ። ኣብ ልብና በይኑ እዩ ዝነብር። ሃሌሉያ። በይኑ፣ ሃሌሉያ። ሃሌሉያ። በይኑ ዝምለኽ ኣምላኽ እዩ ዘለና። ሃሌሉያ። ሃሌሉያ። ተጫራቲ ዘይደሊ። ሃሌሉያ። በይኑ ዝምለኽ ኣቦ እዩ ዘሎና። ሃሌሉያ። ቀረባና ዝኾነ ኣምላኽ። ሃሌሉያ። ቀረባና ዝኾነ ጎይታ። ሃሌሉያ። ክብሪ ንስሙ ይኹን። ሕጂ ድማ ሃሌሉያ ክንቅጽል ኢና ኣምልኾና። ምስቲ ልዑል እግዚኣብሔር ኣቦ ክንቅጽል ኢና። ላዕልን ታሕትን ዘይትብለሉ፣ የማን ጸጋም ዘይትጥምተሉ ኣምላኽ፣ ቀረባኻ ኣብ ልብኻ፣ ምሳኻ ኣብዚ ውሽጢ ማንም ፍሒቑ ከውጽኦ ዘይክእል ኣምላኽ። ሃሌሉያ። ኣብ ውሽጥኻ ዝነብር ንጉስ። ሃሌሉያ። ላዕልን ታሕትን ኣይብልን እየ እንዳበልና ክነምልኽ ኢና። ሃሌሉያ። የማን ጸጋም ኣይጥምትን እየ፣ ብኣኻ ኣይጠራጠርን እየ ክንብሎ ኢና። ብኣኻ ኣይጠራጠርን እየ። ላዕልን ታሕትን ዘይብለልካ ኣምላኽ፣ የማን ጸጋም ዘይጥምተልካ ጎይታ፣ ኣብ ውሽጠይ ትነብር ንጉስ ክንብሎ ኢና። ሃሌሉያ፣ ሃሌሉያ። እዩ ንዓይ። ጌታ የለም። ሃሌሉያ። እንደሱ ያለ ንጉሥ የለም። ሃሌሉያ። ሕፃንነታችን የመራን እግዚኣብሔር፣ ሃሌሉያ፣ ሕጂ ድማ ክመርሓና እዩ። ሃሌሉያ። ክሳዕ ዘለኣለም፣ ክሳብ ናብ ሕቑፉ ንኸይድ ክመርሓና እዩ። ኣሜን። ክብሪ ንስሙ ይኹን። ክብሪ ንመንፈስ ቅዱስ ይኹን። ሃሌሉያ። God bless you. እንዳንተ ያለ ማነው? እንዳንተ ያለ ማነው? እንዳንተ ያለ ማነው? እንዳንተ ያለ ማነው? በልዎ እስኪ ነዚ ኣምላኽ እዚ። ሃሌሉያ። ከማኻ የለን እስኪ ንበሎ። For seconds፣ ንደቓይቕ ዝኣክል ክብሪ ንሃቦ እስኪ ኣሕዋተይ። ይራራልኝ በድካሜ። ከምኡ ዝበለ የለን። ከምኡ ዝበለ የለን። ጎኔ ቆሞ ኣመስግንዎ ኣሕዋተይ። ሲያበረታ ማን ነበር ካንተ በላይ? መች ረሳው መች ዘነጋ ሁሉንን አስታውሳለሁ ከሕፃንነቴ ጀምሮ ስትመራኝ ማዳንህን አይቻለሁ። እስቲ ማዳኑን ያየ። እጆቼ ላንሳ ላክብር፣ ምስጋናዬ ተቀበል። ብቻውን ታምር የሚያደርግ የሚረዳኝ፣ ኧረ እንዳንተ ያለ ማን ነው? ኧረ እንዳንተ ያለ ማን ነው? ሰይ፣ ሰይ፣ ኧረ ሰይ። እንዳንተ ያለ ማን ነው? ኧረ እንዳንተ ያለ ማን ነው? ሰይ፣ ኧረ ሰይ። እንዳንተ ያለ ማን ነው? የራራልኝ በድካሜ ኃይል ሆነኝ አላቅሜ ጎኔ ሆኖ ሲያበረታኝ ማን ነበረ ካንተ በላይ? መች ረሳው መች ዘነጋው ሁሉን አስታውሳለሁ ከሕፃንነቴ ጀምሮ ስትረዳኝ ማዳንህን አይቻለሁ። ዓይኖቼን ላንሳ ላክብር፣ ምስጋናዬ ተቀበለው። ብቻውን ታምር የሚያደርግ የሚረዳ፣ ኧረ እንዳንተ ያለ ማን ነው? ኧረ እንዳንተ ያለ ማን ነው? ኧረ እንዳንተ ያለ ማን ነው? ሰይ፣ ሰይ፣ ኧረ ሰይ፣ እንዳንተ ሰይ። ያለ ማን ነው? ኧረ እንዳንተ ያለ ማን ነው? ኧረ እንዳንተ ያለ ማን ነው? ኧረ እንዳንተ ያለ እስኪ ብቓላት ኣፍና ንበሎ። እስኪ ብቓላት ኣፍና ንበሎ። ከማኻ ዝበለ የለን ንበሎ። ሃሌሉያ። ዝራዕርዓልና፣ ርስቲ ዝሃበና፣ ናቱ ክንከውን ዝገበረና፣ ውሉዱ ዝኾንና፣ ካብዚ ዝዓቢ ሕርየት እንታይ ኣሎ? ካብዚ ዝዓቢ ሕርያ እንታይ ኣሎ ኣሕዋተይ? ብኣንደበትና ንባርኮ። እንቋዕ ናቱ ኾንና፣ እንቋዕ ንሱ እውን ናትና ኾነ። ባርኽዎ ኣሕዋተይ፣ ብተረዳእኩም ቋንቋ ባርኽዎ። እንዳንተ ያለ ማን ነው? እንዳንተ ያለ ማን ነው? እንዳንተ ያለ ማን ነው? እንዳንተ ያለ። ገና ሕፃናት ነመስግነካ ኣለና። ስለ ብዙ ብሩኽ መንፈስካ ነኽብረካ ኣለና። እነሆ ሕጂ ኸኣ ጥዑም ግዜ፣ ብሩኽ ግዜ ካባኻ ስለ ዝኾነልና ጎይታ ንባርኸካ ኣለና። ስለ ኩሎም ኣሕዋተይ ይባርኸካ። ስለዚ ጉባኤ እዚ ይባርኸካ። ንባርኸካ እግዚኣብሔር፣ ከም ዝመጻናዮ ስለ ዘይንምለስ፣ መንፈስካ ስለ ዘዕጥቐና፣ ምስትውዓልና ስለ ዝምለስ፣ ኣዒንትና ስለ ዝኽፈት፣ ካብ ብርሃንካ ብርሃን ስለ ንርኢ፣ ጎይታ ነመስግነካ ኣለና። ንባርኸካ ኣለና። ጉልበት ኣሕዋተይ ከተበርትዕ ይጽሊ። እምነት ኣሕዋተይ ከተበርትዕ ይጽሊ። ንቕድሚት ገጾም ክደፍኡ ይጽሊ። ናብቲ ተጸውዕዎ ጽውዓ፣ ናብቲ ተጸውዕዎ ሕርያ፣ ናብኡ ገጾም ክመጣጠሩ ይጽሊ። ጎይታ ነመስግነካ። ብሓባር ኮይንና ኸኣ ኣብ ቅድሜኻ ሓደ ጸሎት ንጽሊ። ስለ ምድርናን ስለ ህዝብናን ስለታ ተወለድናላ ምድሪ ኣብ ቅድሜኻ ንቐውም። ጎይታ፣ ፍትሒ ተውፅእ ንስኻ ኢኻ። ሃሌሉያ። ንምድርና ክትበጽሕ፣ ንህዝብና ክትበጽሕ፣ በቲ ኮይኑ ዘሎ እንዳመስገናካ፣ ሕጂ ኸኣ እግዚኣብሔር መሊሱ ኣብታ ምድሪ እቲኣ ኢድካ ክትግለጽ ንጽሊ። ኣቦነትካ መሊሱ ክግለጽ ንጽሊ። ፍትሕኻ ክግለጽ ንጽሊ። ጠሊ ናይታ ምድሪ ንስኻ ኢኻ። ዕጋበት ናይታ ምድሪ ንስኻ ኢኻ። ጽጋብ ናይታ ምድሪ ንስኻ ኢኻ። በረኸት ናይታ ምድሪ ንስኻ ኢኻ። ጎይታ፣ ባህግና ኢኻ እሞ ጎይታ፣ ስለ ምድርና ኣሕሊፍና ንህበካ ኣለና። ኣብ ምድርና ንስኻ ሰልጥን፣ ኣብ ምድርና ንስኻ ግዛእ። ኣብዚ እንጀራ ጸጊቡ ዘይሓደረ ህዝቢ ንስኻ እግዚኣብሔር፣ ሃሌሉያ፣ በረኸት ህዝብና፣ ጽጋብ ህዝብና፣ ዕንጋለ ህዝብና ንስኻ ኢኻ። ንዓኻ ህዝብና ኣሕሊፍና ንህብ። ስለቶም እሱራት፣ ስለቶም ዝፍትሑ ዘለዉ ጎይታ ኣዚና ነመስግነካ። ሕጂ እውን ኣብታ ምድሪ ራህዋ ክኸውን ንጽሊ። ኢድካ ክትዓዝዝ ንጽሊ። እዚ እውን ኢድካ እዩ፣ ንባርኸካ ኣለና። እዚ እውን ስራሕካ እዩ፣ ንባርኸካ ኣለና። እግዚኣብሔር ፍትሒ የውፅእ ተባሂሉ ከም ተጻሕፈ፣ ናይ ምድርና ናይ ፍትሒ መራሒ ንስኻ ኢኻ እሞ ጎይታ፣ ምድርና ንዓኻ ንህበካ። ስለቲ ዝኸውን ኩሉ ክብሪ ንህበካ። ኣሜን። እግዚኣብሔር ይባርኽኩም። እንኳዕ ብደሓንን ብሰላምን መጻእኩም። ኢየሱስ ጎይታ እዩ። ኢየሱስ ጎይታ እዩ። እስኪ ከም ጉባኤ ኩላትና ኢየሱስ፣ ኢየሱስ፣ ኢየሱስ። ኣሜን። እግዚኣብሔር ይባርኽኩም። ንመጀመርያ ግዜ ናብዚ ጉባኤ እዚ ዝመፀ ሓዊ ወይ ሓፍቲ ዌልካም ናይ ምባል ባህሊ ስለ ዘለና ክንላለየኩም። ጋሻ እንድሕር ኣልዩ ኣብ ማእከልና ኣጋይሽ የብልናን። ዌልካም ዝሓወይ፣ ጋሻ ኣይኮንካን። እሺ፣ ሽምካ እንደገና ክትነግረና ትኽእል ኢኻ? ኦኬ፣ ሓውና እግዚኣብሔር ይባርኽካ። ካልእ እውን ኣጋይሽ እንድሕር ኣሊኹም፣ እንኳዕ ደሓን መጻኻ። ሰሙናዊ መደባትና ረቡዕ ካብ ሰዓት 6 ዝጅምር ናይ ወንጌል ኣገልግሎት ኣለና እዩ። ስለዚ ኣብ ወንጌል ክትሓብሩ ቤተ ክርስቲያን ዕድማ ተቕርብ። ከምኡ እውን ቀዳም ካብ ሰዓት 5 ዝጅምር ናይ ጸሎትን ናይ ቃል ኣምላኽን ግዜ ኣሎ። ስለዚ መጺኹም ክትጽልዩ እቲ ደገ ክፉት እዩ። ሰንበት እውን ከም ዝትርእይዎ ንጎ ካብ ሰዓት 11፣ ናይ ምሸት እውን ካብ ሰዓት 5 ዝጅምር እንዳተመዝገብና ሰባት እንዳዓደምና ክንመጽእ፣ ኣብዚ ክፉእ እዋን እዚ ሰባት ምዕዳም እውን ይከኣል እዩ። እግዚኣብሔር ዝተመስገነ ይኹን። ቦታ ብዙሕ ክፍትታት ቦታታት ኣሎ። መጺና ብብዙሕ ዝሽገር፣ ብብዙሕ ዝሓልፍ ህዝብናን ሓውናን ሓፍትናን ኣሎ እሞ ንዕኡ ክንብል ይግባኣና እዩ። እግዚኣብሔር ዝተባረኸ ይኹን። እንዳዓደምና ንምጻእ። ልክዕ ከምቲ ቀደም ትገብርዎ ከምኡ ክትገብሩ እላበወኩም። በይንኻ ምምጻእ ጽቡቕ ኣይኮነን። ንዝኾነ ግን ክንምዝገብ ይግባኣና እዩ። ናሕባ ሓውና ገዛኢ እንዳተመዝገብና ቦታና ዝመጸና ጋይሽ ንምፍላጥ ናብ ሓውና ገዛኢ ናይ ቀዳም ፕሮግራም ይኹን ናይ ሰንበት ፕሮግራም ንቐዳማይን ነቲ ካልኣይ እብረ እንዳተመዝገብና ክንመጽእ እላበወኩም። እግዚኣብሔር ይባረኽኩም። ከምኡውን መባእናን ዕሽርናን ንምሃብ ድሕር ዳ ደሊኹም ድሕሪት ኣገልገልቲ ኣለዉ ከገልግሉና እዮም። ብድሕሪት፣ ከምቲ ልሙድ እውን ብኦንላይን ብኢሜይል ትራንስፈር ብኻልእ እውን ከተተሓላልፍዎ እንድሕር ዳ ደሊኹም እቲ ደገ ክፉት እዩ። ስለቲ ትገብርዎ ህያባትኩም እግዚኣብሔር ይባረኽኩም። ኢየሱስ ጎይታ እዩ። ሕጂ ኣብ ማእከልና ፓስተር ምስጉንን ኣገልጋሊትን ሙሉን ኣለዉ። ስሊኦም እግዚኣብሔር ዝተባረኸ ይኹን። ኩሉ ግዜ እዮም ናብ ጉባኤና ዝመፁ። ሓደሽቲ ኣጋይሽ ኣይኮኑን። ንዓና ዳርጋ ኣባላት ናይዚ ቤተ ክርስቲያን እዚኦም ኣብ ማእከልና ብምህላዎም ኣዚና ሕቡናት ኢና። ትማሊ ሓፍትና ሙሌ ኣገልጊላ ነይራ። እግዚኣብሔር ይባረኽኪ። ዓብዪ ጽቡቕ ቃል ንህዝቢ ዝጠቅም እዩ እሞ እግዚኣብሔር ይባረኽኪ። መመሊሱ እግዚኣብሔር ይወስኸልኪ። እስኪ ብጣቕዒት ንሓፍትና። ያ፣ ሪስፐክት እዩ። ምክብባር ኣብ ማእከልና ክበዝሕ ይግብኦ እዩ። እግዚኣብሔር ብሩኽ የብልኪ። ፓስተር ምስጉን ሎሚ ንግሆ ኣገልግሊና ነይሩ። ጽቡቕ ግዜ ነይሩ። እግዚኣብሔር ኣቦ ኢልና። እግዚኣብሔር ይባርኽካ። እግዚኣብሔር ፈታዊ ኢልና። ቅጽል ኣቢሉ እውን እግዚኣብሔር ናይ ፍትሒ ኣምላኽ ኢልና። ሕጂ ንመንፈስ ቅዱስን ንዕኡን እቲ ቦታ ክሓድግ እየ። ዌልካም ፓስተር ምስጉን። እስኪ ብጣቕዒት ከም ናይ ኣምላኽ ሰብ ንሓውና ንቀበሎ። ሓንሳብ ክትጽበየኒ ኢኻ ማለት እዩ። ሃሌሉያ፣ የሱስ። ዌልካም ንበሎ፣ ብጣቕዒት ንቀበሎ። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ከመይ ጸኒሕኩም? ከመይ ውዒልኩም? ደሓን ዶ ቀኒኹም? ንስኻትኩም ሓደሽቲ ኢኹም፣ ምሽ? ኣብ ንግሆ ኣይነበርኩምን፣ ምሽ? ጽቡቕ፣ ጽቡቕ። ስለዚ በቃ እታ ናይ ንግሆ መልእኽቲ እያ፣ ምሽ ሓቀይ ትድገም ኣብዚ? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ከምዚ ግዜ ስለ ዝሃበና ኸዓ እግዚኣብሔር ይመስገን። ጥዑም ግዜ ነይርና ንግሆ። እግዚኣብሔር ይባረኽ። ጎረረይ ባዕሉ ይምስክር ኣሎ ማለት እዩ። ረጊደ ምሽ? ሓቀይ? ከም ዝደረጎድኩ ተሰሚዐኒ። ጽቡቕ፣ ጎይታ ይባረኽ። ስለዚ ጽቡቕ፣ እግዚኣብሔር ይመስገን። ትማሊ ኸዓ ሙሉዬ ኣገልጊላትና፣ ጎይታ ይባርካ። እግዚኣብሔር ይመስገን። ብጣዕሚ ኣነ ብዙሕ ዝጥቀመላ ሓፍተያ፣ ጎይታ ይባረኽ። ብጣዕሚ ናይ ጸሎት ኣገልግሎት ኣለዋ። የሱስ ክርስቶስ ጎይታ እዩ። ኣሜን። ብዙሕ ግዜ ኣይትምስክርን ኢኻ እያ ትብለኒ፣ ሎሚ ግን እምስክረላ ኣለኹ። ብዙሕ ፈውሲ ገለ ተጥቀመላ እየ ጎይታ። ሓምም ተኢለስ እሳ እያ። ጻን ተብለለይ ይሓዊ በቃ። ከምኡ እንድዩ ሙሉእ። ጌታ ይባረኽ። ሃሌሉያ። ኢየሱስ ጎይታ እዩ። እግዚኣብሔር ዝተመስገነ ይኹን። ስለዚ ትማሊ ዝነበርኩም፣ ምናልባት ንዘይነበርኩም እውን እግዚኣብሔር ኩሉ ይፈልጥ እዩ ዝብል ጽቡቕ ናይ እግዚኣብሔር ቃል ግዜ ነይርና። ጎይታ ይባረኽ። መልእኽቲ እዩ። እግዚኣብሔር ኩሉ ይፈልጥ። እግዚኣብሔር ኩሉ ይፈልጥ ክብል ከሎ ግብርኻ ይፈልጦ፣ ዓቕምኻ ይፈልጦ፣ ትሕዝቶኻ ይፈልጦ። ካልኣይ ከኣኒ ኣበይ ከም ዘለኻ ከኣ ይፈልጦ። ትሓልፎ ዘለኻ ኩሉ ይፈልጦ። እግዚኣብሔር ይመስገን። ስለዚ ካብኡ ዝስወሮ ነገር ወላ ሓንቲ የለን። ስለዚ እግዚኣብሔር ኩሉ ስለ ዝፈልጥ፣ ከምቲ ቃል ኣምላኽ ካብ ራእይ ዮሃንስ ደንበበቶ፣ ንስኻ ድማ ንቓል ትዕግስተይ ስለ ዝሓለኻ፣ ኢኮ ገብር ኣሎ በዚ። ረጒደ ትብል ዘለኹ ለካ ኢኮ እንዳፈጠረ እዩ። ያ፣ ንቓል ትዕግስተይ ስለ ዝሓለኻ፣ ወይ ከዓ ንቓለይ ስለ ዝሓለኻ፣ ካልኣይ ከዓ እንታይ ኢሉ? ንስመይ ስለ ዘይከሓድካ ክፉት ደገ ሂበካ ኣለኹ። እግዚኣብሔር ይመስገን። እግዚኣብሔር ክፉት ደገ ይህብ። እቲ ደገ ኸዓ ናይ ምንታይ ደገ እዩ? ናይ ልቢ። ጎይታ ይባረኽ። ስለዚ ካብቲ መልእኽቲ ዝተረድኣኒ ሓደ፣ ብዙሓት ተረርቲ ልቢ እግዚኣብሔር ግን ልቦም ከፊቱ ንወንጌል ኢዶም ክህቡ እዮም። ኣተሓሸኩም። ኢየሱስ ጎይታ እዩ። እዝስ በቃ ኣይክኸውንን እዩ ትብልዎ፣ ብዙሓት ተለዊጦም ትርእይሉ ግዜ ክኸውን እዩ። ኢየሱስ ይኽእል እዩ እስኪ በሉ። ይኽእል እዩ። ሃሌሉያ። እግዚኣብሔር ዝተመስገነ ይኹን። ስለዚ ናይ ብዙሓት ልቢ እግዚኣብሔር ከም ዝኸፍት፣ ብዙሓት ድማ ካብተ ማሕበር ሰይጣን፣ እዚ ሕጂ ብሕልፊ እዚ ወርሕት እዚ ትፈልጥዎ ኢኹም እንታይ ዓይነት ኣምልኾታት ይቐርብ። ግን ካብኣቶም እውን እግዚኣብሔር ኣምላኽ ምርኮ ገይሩ ክበኩም እዩ። ከም ማሕበር መውሰድዎ፣ እግዚኣብሔር ነፍሳት ሲ ክበኩም እዩ። ጻዕዳን ቀይሕን ብጫን ሰማያውን ኩሉ ኣተሓሸኩም። ስለዚ እግዚኣብሔር ይመስገን። ስለዚ ሓንቲ ክንገብሮ ዝግብኣና ንቃሉ ምሕላው፣ ካልኣይ ድማ ንስሙ ምዕቃብ ወይ ከዓ ዘይምኽሓድ። እግዚኣብሔር ዝተመስገነ ይኹን። ስለዚ እዚ እዩ ነይሩ እቲ ትማሊ። እግዚኣብሔር ይባረኽ። ስለዚ ሓፂር ጸሎት ንጸሊ እሞ ናብ ቃል ኣምላኽ ናይ ሎማዓንቲ መልእኽቲ ድማ ካብኡ ዝቐጸለ እዩ። ክንቅጽል ኢና። እግዚኣብሔር ይባረኽ። ሃሌሉያ። መንፈስ ቅዱስ ነመስግነካ ኣለና። ነመስግነካ ኣለና። ንባርኸካ ኣለና። ዘይትልወጥ ህያው ዘለዓለማዊ ጎይታ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ፣ ኣይተለወጠን። እስኪ ኣይተለወጠን በሉ። እግዚኣብሔር ይመስገን። ብኩነታት ብሕልፊ ብኮቪድ-19 ምኽንያት ብዙሕ ነገር ተለዋዊጡ እዩ። ኢየሱስ ግን ንሱ እዩ፣ ኣይተለወጠን። ኣታሕሸኩም ዘይልወጥ ጎይታ እዩ ዘለካ። ዘይልወጥ ኣምላኽ እዩ ዘሎ። ጎይታ ይባረኽ። ሃሌሉያ። እግዚኣብሔር ይመስገን። ኣብ ዘመን ህይወተይ ብዙሕ ዘደንቕ ርኤ፣ ከምዚ ናትካ ገይሩ ግን ፍሉይ ዝኾነኒ የለን። ዘመን ህይወተይ ብዙሕ ዘደንቕ ርኤ፣ ከምዚ ናትካ ገይሩ ግን ፍሉይ ዝኾነኒ የለን። የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከም የሱስ፣ የለን ከም የሱስ እግዚኣብሔር፣ የለን ከም ዘመን ህይወተይ ብዙሕ ዘደንቕ ርኤ፣ ከምዚ ናትካ ገይሩ ግን ፍሉይ ዝኾነኒ የለን። ኣብ ዘመን ህይወት፣ ክብሪ፣ ክብሪ፣ ክብሪ። ሪባጋዶና ማሳላቦ። ከምዚ ናትካ ገይሩ ግን ፍሉይ ዝኾነኒ የለን። የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ። ኢየሱስ ክብር ንዓኻ ይኹን። ዢራ ላባዶራ ላባዲና ማሶንዶሮ ለቤዲ ላራ ላባዲያ ሪባጋዱና ማሳንትሬ ለቤዲ ላቦራ ባሾሎሮ ለቤዲያ። እስኪ ኣእዳውና ኣልዕልዎ፣ ኣብቲ ኮፍ ኢልኩም ከለኹም ኣምልኽዎ እስኪ። ጎይታ ይባረኽ። የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ። ጎይታ፣ የለን ከማኻ። ክብሪ፣ ክብሪ ጎይታ ኢየሱስ። እግዚኣብሔር፣ የለን ከማኻ። ኣብ ዘመን ህይወተይ ብዙሕ ዘገርም ርኤ፣ ከምዚ ናትካ ገይሩ ግን ፍሉይ ዝኾነኒ የለን። ዘመን ህይወተይ ብዙሕ ዘደንቕ ርኤ፣ ከምዚ ናትካ ገይሩ ግን ፍሉይ ዝኾነኒ የለን። የለን ከማኡ። ኢየሱስ ሪባላ ባራባዳና ማግራ ባዳና ማሱዱሩ ለቤሼ። ክብሪ፣ ክብሪ። የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ። ስለዚ የምልኸካ፣ የምልኸካ፣ የምልኸካ ምፍታው ልቢ፣ ከምልኸካ፣ ከምልኸካ። ሃሌሉያ ኢየሱስ፣ ከምልኸካ ምፍታው ልቢ፣ ከምልኸካ፣ ከምልኸካ። ኣምልኾ ይግብኦ ስለ ዝኾነ ክብሪ ንዓኻ ይኹን ጎይታ። የምልኸካ ምፍታው ልበይ፣ ኣነ ፈትየ ንኽምልኸካ። ጎይታይ ህይወተይ ኢለ ሸይመካ። ትርጉም የብሉን ከንቱ ይኹን። ዕጋበተይ ኢየሱስ ኢኻ። ኣነ ፈትየወ፣ ኣነ ፈትየ ንኸምልኸካ፣ ጎይታ ህይወተይ ኢለ ሸይመካ። ትርጉም የብሉን ከንቱ ይኹሉ፣ ዕጋበተይ ኢየሱስ ኢኻ። ኣሜን። ከምልኸካይ ደስ ኢሉኒ፣ ምርጫይ ኢኻ ኢየሱስ በይንኻ። ከምልኸካይ ደስ ኢሉኒ፣ ምርጫይ ኢኻ ኢየሱስ፣ ከምልኸካ ወይ ከምልኸካይ ደስ ኢሉኒ፣ ምርጫይ ኢኻ ኢየሱስ በይንኻ። ስለዚ እምልኸካ፣ ኦ ኢየሱስ፣ እምልኸካ፣ እምልኸካ ብፍታው ልበይ፣ ከምልኸካ ወይ ከምልኸካ፣ ከምልኸካ፣ ከምልኸካ ብፍታው ልበይ። ኣነ ፈትየ ንኸምልኸካ፣ ኢየሱሰይ፣ ጎይታ ህይወተይ ኢለ ሸይመካ። ትርጉም የብሉን ከንቱ ይኹሉ፣ ዕጋበተይ ኢየሱስ ኢኻ። ሃሌሉያ፣ ሃሌሉያ። ኢየሱስ ስምካ ይባረኽ፣ ስምካ ይባረኽ። ክብሪ ንዓኻ ንበካ ኣለና። ሃሌሉያ። ክብሪ ንስሙ፣ ክብሪ ንስሙ፣ ኩሉ ክልወጥ ኢየሱስ ግና ኣይልወጥን። ክብሪ ንስሙ፣ ክብሪ ንስሙ። ድምፅኹም ዓው ኣቢልኩም ክብሪ ንስሙ። ኣሜን። ኩሉ ክልወጥ ኢየሱስ ግና ኣይልወጥን። ትማልን ሎምን ንዘለዓለም የሱስ ንሱ እዩ። ኩሉ ክልወጥ የሱስ ግና ኣይልወጥን። ትማልን ሎምን፣ ትማልን ሎምን ንዘለዓለም የሱስ ንሱ እዩ። ኩሉ ክልወጥ የሱስ ግና ኣይልወጥ። ክብሪ ንስሙ፣ ክብሪ ንስሙ፣ ኣሜን። ክብሪ ንስሙ፣ ኩሉ ክልወጥ የሱስ ግና ኣይልወጥ። ክብሪ ንስሙ፣ ክብሪ ንስሙ፣ ኣሜን። ክብሪ ንስሙ፣ ኩሉ ክልወጥ የሱስ ግና ኣይልወጥ። ትማልን ሎምን የሱስ ንሱ እዩ። ኩሉ ክልወጥ። ሃሌሉያ፣ የሱስ ስምካ ይባረኽ። ሪባላ ባራባዲያ ማማ። እምልኸካ፣ ኢየሱስ መን እዩ? ነዚ ጎይታ እዚ ክብሪ ይሃቦ። ትማልን ሎምን ንዘለኣለም ዘይልወጥ ኣምላኽ፣ ሕጂ እውን ኣብ መቕደሱ ኣብ ማሕደሩ ዘሎ፣ ትማሊ ህያው፣ ሎሚ ህያው፣ ንዘለኣለም ህያው፣ ዘይልወጥ ኢየሱስ ስሙ ይባረኽ። ኢራባዳና ማግሮ ሸዴ ባራባዳና ማስኮ። ክብሪ ንስሙ፣ ክብሪ ንስሙ፣ ኩሉ ክልወጥ፣ የሱስ ግና ኣይልወጥ። እግዚኣብሔር ኣምላኽና ስምካ ይባረኽ። ዘይትልወጥ ዘላለማዊ ህያው ኢኻ እሞ ተመስገን። ሎሚ እውን ኩሉ ክለዋወጥ ከሎ ንስኻ ግን ኣብ ማሕደርካ፣ ኣብ ዙፋንካ ዘለኻ። መንግስታት ክቀያየሩ፣ ኩነታት ክለዋወጡ፣ ንስኻ ግን ዘይትለዋወጥ ህያው ኢኻ እሞ ተመስገን። ክብሪ ንህበካ ኣሎና። ሕጂ እውን ምሸትና ባርኽ። ኣብ ቃልካ ተኣምራት ክንርኢ ኣዒንትና ክፈተልና። ስለ ኩሉ ነገር ክብሪ ንሽምካ ይኹን። እስኪ ነዚ ጎይታ እዚ ክብሪ ሃቦ። እግዚኣብሔር ዝተመስገነ ይኹን። ሃሌሉያ። እግዚኣብሔር ይመስገን። ክብሪ ንእግዚኣብሔር ንኣምላኽና ይኹን። እግዚኣብሔር ይባረኽ። ኣሜን። ስለዚ ቅድም እዛ መዝሙር ብሕልፊ ትማልን ሎምን ንዘለኣለም ኢየሱስ ንሱ እዩ ትብል ኣብ ፍኖተ ብርሃን ትዝመር ዝነበረት መዝሙር እያ። ኣነ ኸዓ ከም ትፈልጡኒ ጎይታ ብሬድዮ፣ ዳሕራይ ከዓ ኣብ ፍኖተ ብርሃን እየ ፈሊጠዮ። ተወዲኡ። ስለዚ ኣብ ፍኖተ ብርሃን ስለ ዝፈለጥኮ ጎይታ ኣብቲ ቦታ እቲ ዝምለኸሉ ዝነበረ ኣምልኾ እዚ እዩ። ብሕልፊ እዚ ብዛዕባ ትማልን ሎምን ንዘለኣለም ኢየሱስ ህያው እዩ ዝብል ብጣዕሚ ዝምለኸሉ ዝነበረ እዩ እሞ እግዚኣብሔር ብመንፈሰይ ናብኡ ወሲድኒ ንግሆ። ሕጂ እውን እሱ እዩ። ጎይታ ይባረኽ። እግዚኣብሔር ኣብቲ ቦታ እቲ ናይ ምንቕቓሕ ግዜ ክኸውን እዩ። ኣተሓሸኩም። ኢየሱስ ጎይታ እዩ። ስለዚ ገሌኹም ኣብ ሱዳን፣ ገሌኹም ኣብ ሽመልባ፣ ገሌኹም ኣብ ገለ፣ ገሌኹም ኣብ ገለ ጎይታ ስለ ዝተቐበልኩም ሓደ ሓደ ግዜ እንታይ ድብሉ ደሎ ፍኖተ ብርሃን ትብሉ ትኾኑ። ጎይታ ግን ሓዊ ዝኾነ ምንቕቓሕ ዝነበረሉ ግዜ ነይሩ። እግዚኣብሔር እቲ ዘመን እቲ ክመልሶ ይብል ኣሎ። ከማን ብዝተዓጻጸፈ። ኣተሓሸኩም። ክብሪ ነዚ ጎይታ ዝሃብዎ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። ብስርሑ ዘገርም መስተንክር ስለ ዝኾነ እግዚኣብሔር ብርግጽ ሕጂ እውን ከምቲ ቀደም ዝገበሮ ግብርታቱ ብዘደንቕ ምኽርን እግዚኣብሔር ይባረኽ ግብሩን ሎሚ እውን ክግለጸሉ እዩ እቲ ቦታ። ከምኡ እዩ ብመንፈስ ርእዩ በቃ ምልእ ኢሉ ህዝቢ። ኢድ ምልዓል ኣብኡ እየ ዝፈልጥ። ኢድ ኣልዒልካ እስኪ ኢድ ኣልዒልካ ኣዴታት ከምዚ ገይረን ከልዕላ ከለዋ ዝረኣኹሉ ቦታ እዩ እሞ እግዚኣብሔር ኣብቲ ቦታ እቲ ሕጂ እውን ክብሩ ክገልጽ እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ዝተመስገነ ይኹን። መልእኽቲ ሎማዓንቲ ንዓኻትኩም ከኣ እግዚኣብሔር ይመስገን ካብታ ቅድም ዝበልክዋ ክኸይድ ናብ ትንቢተ ዳንኤል ምዕራፍ 11 ንኺድ እሞ፣ ኖ፣ ምዕራፍ 9 ንኺድ እሞ ካብኡ መበገሲ ጌርና ንቅጽል ኢና። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ብጣዕሚ ኢና ንፈትወኩም። ኦፍ ኮርስ ስክፍ እብልዋ እንድዩ፣ ስክፍ እብልዋ እዮም። ማለት ኣባል ናይዚ ቤተ ክርስቲያን እዩ ንምባል ቁርብተይ ስክፍ እብልዋ እንድዮም፣ ግን ርገጹላ ደኣ ቁርብተይ። እግዚኣብሔር ይመስገን። ኣባላት ኢና ኣጆና። ኣሜን። ብሓቂ ብጣዕሚ ክንመጽእ ከለና ገዛና ኮይኑ እዩ ዝስምዓና። ክንርእየኩም ከለና ኩላትኩም ወላ ሓደሽቲ ዝመጻኹም ነባራት ንፈልጠኩም እዩ ዝመስለና። ካልኣይ ከኣ ትፈትዉና ትፈትዉና ይመስለና። መሲለና ዶ ኸውን? ኢየሱስ ጎይታ እዩ። ግን ደሓን ብኣና ወገን ደሎ ክንነግረኩም ብጣዕሚ ኢና ንፈትወኩም። ሙሉየ ከኣ ብሕልፊ ብጣዕሚ እያ ትፈትወኩም። ኣብዚ ክመጽእ ከለኹ በቃ መዛሙር ናይ ቀደም እዩ ድመጸለይ፣ ሕጎስ እየ ትብለኒ እያ። ስለዚ ኩሉ ሳዕ ናብዚ ተትመጽእ ጽቡቕ እመስለኒ። ኣተሓሸኩም። ጎይታ ይመስገን። ስለዚ ብጣዕሚ እግዚኣብሔር ይባረኽ። ብሕልፊ ድማ እዚ ስሩዕ ዝኾነ መደብኩም ከይተቋረጸ በዚ ስርዓት ዘለዎ ኣካይዳታት ክግበር ክሪኦ ከለኹ ብጣዕሚ እግዚኣብሔር ኣመስጊነ። እግዚኣብሔር ይመስገን። ሕጂ እውን እግዚኣብሔር ካብቲ በላዕስ ብልዒ ዘውፅእ ኣምላኽ ስለ ዝኾነ ካብዚ ሕማቕ ዝመስል ዘመን ጽቡቕ ናትና ጽቡቕ እግዚኣብሔር ኣብ ህይወትና ይገልጽ ስለ ዘሎ ስለቲ ጽቡቕ እግዚኣብሔር ኣብ ህይወትና ዝገብሮ ዘሎ ክብሪ ንእግዚኣብሔር ይኹን። እስኪ ክብሪ ሃቦ፣ እግዚኣብሔር ይመስገን። ስለዚ ግዜ እዚ እግዚኣብሔር ይመስገን። ሃሌሉያ። ብሕልፊ ከም ኣገልገልቲ፣ እግዚኣብሔር ይመስገን፣ ኦልሞስት ዶክተራትን ነርስታትን ጥራሕ ደይኮኑ ኦን ፍሮንት ላይን ነይሮም። ኩላቶም እዞም ኣገልገልቲ ኣብ ፍሮንት ላይን ኢና ደለና። እግዚኣብሔር ይመስገን፣ ኣነ ሕጂ ቁርብተይ ውፅእ ኢለ ኣለኹ እምበር። ስለዚ ሰለስተ መዓልቲ ክልተ ግዜ፣ ሰለስተ ግዜ እንዳተባሃለ ፕሮግራማት ምስራዕ ቀሊል ኣይነበረን፣ ግን ብጸጋ እግዚኣብሔር ከዓ ጽቡቕ ክወፅኦ ስለ ዝኸኣለ ክብሪ ንእግዚኣብሔር ንኣምላኽና ይኹን። ኣሜን። ስለዚ ናብቲ ቃል ኣምላኽ ክኸይድ፣ እግዚኣብሔር ይመስገን። ኣብታ ቀዳመይቲ ዓመቱ ነቲ ካብ ዘርኢ ሜዶን ዝነበረ ኣብ መንግስቲ ከለዳውያን ከዓ ንጉስ ዝኾነ ዳርዮስ ወዲ ኣሕሽዌሮስ ኣብታ ቀዳመይቲ ዓመት መንግስቱ ኣነ ዳንኤል ነቲ ብዛዕባኡ ቃል እግዚኣብሔር ንነቢ ኤርምያስ ተዛረቦ ቁፅሪ ዘመናት ብመፅሓፍቲ ኣስተውዓልክዎ። ብምንታይ ኣስተውዓልክዎ? ብመፅሓፍቲ ኣስተውዓልክዎ። ጽቡቕ ቅድም ዲስከስ ንገብር ነርና ምሳሕ እንዳበላዕና ሙሌ ጽቡቕ ተዛሪባ። ብምንታይ ኣስተውዓልክዎ እዩ ዝብል? ብመፅሓፍቲ። ስለዚ መፅሓፍቲ ክመራመር ጀሚሩ። እቲ ብዘበን ኤርምያስ ዝተዘርበ ቃልሲ እንታይ እዩ ኢሉሲ ይመራምሮ ነይሩ። ኦፍኮርስ ነቲ መፅሓፍቲ ምምርማሩ ጥራሕ ደይኮነ፣ ኢቭን እቲ መልእኽቲ ክመፅእ ከለውንሲ ኣብቲ ግዜ እትስ ኣብ ግዜ ኤርምያስ ዳንኤል ነይሩ እዩ። ስለዚ ብዙሕ ነገር ኸማን ካብ ኤርምያስ ዝወሰዶ ናይ ጸሎት ህይወት ክትሪእዎ ከለኹም ናይ ዳንኤል ህይወት ናይ ጸሎት ህይወት እዩ ነይሩ። The same ኤርምያስ እውን ከምኡ ዓይነት ህይወት ዝነበሮ ከም ዝነበረ ኢና። ስለዚ ብመፅሓፍቲ እንታይ ገበርኮ ኢሉ? ኣስተውዓልክዎ። ስለዚ ኮፍ ክብል ከሎስ ዝመራምሮስ መፅሓፍቲ እዩ ነይሩ። ኣታሕሸኩም ኮፍ ክትብል ከለኻስ እንታይ ኮን ትመራምር ትህሉ? እንታይ ጎጉል ትገብር ትኸውን? ስለዚ ጎጉል ተገበርካስ እንታይ ዓይነት ጎጉል ግበር እዩ? መፅሓፍቲ። ኣታሕሸኩም መፅሓፍቲ ማለት ቃል ኣምላኽ ማለት እዩ። ክብሪ ንኣምላኽ ይኹን። ስለዚ ነቲ ነቢ ኤርምያስ እተዛረቦ ቁፅሪ ዘመናት ብመፅሓፍቲ ኣስተውዓልክዎ። ካብኡ ኸ ማለት ምዕናው የሩሳሌም ብ70 ዓመት ከም ዝፍጸም እዩ። ብማቕን ብሓመኹሽትን እናጸለኹ፣ እናጾምኩ ኸዓ ብልማኖን ብምህለናን ገጸይ ናብ እግዚኣብሔር ኣምላኸይ መለስኩ ይብል። እግዚኣብሔር ይመስገን። ስለዚ ካብዚ መበገሲ እንታይ ኢና ንርኢ ዘለና? ዳንኤል ሓደ ነገር ኣስተውዒሉ። እንታይ እቲ ደስተውዓሎ? እግዚኣብሔር ብነቢ ኤርምያስ ዝተዛበረቦ ቃል ብዛዕባ ኢየሩሳሌም፣ ብዛዕባ ምድሩ፣ ብዛዕባ ህዝቡ እግዚኣብሔር ኣቐዲሙ ዝተዛረቦ ንዕኡ ኣብ መፅሓፍቲ ኣስተውዓልክዎ። እንታይ ከም ዝገበረ? እቲ ዘመን ከም ዝበፅሐ። ኣታሕሸኩም እግዚኣብሔር እቲ ተዛረቦ ሲ ዘመን ከም ዝበፅሐስ ኣስተውዓልኩ ይብል ኣሎ። ሕጂ ድማ እግዚኣብሔር ይባረኽ። ብዛዕባ ህይወትኩም ድዩ? ብዛዕባ ምድርኹም ድዩ? ብዛዕባ ህዝብኹም ድዩ? ብዛዕባ መነባብሮኹም ድዩ? እግዚኣብሔር ብቓሉ ዝተዛረቦ ዝፍጸመሉ ዘመን ከም ዝበፅሐ ኣስተውዕል። ኣንተ ኣሜን። እስኪ ክብሪ ንኣምላኽ ይኹን። ዘክሮ፣ ክንዝክሮ ዝግብኣና ቃል እግዚኣብሔር ኣምላኽ እዩ። ብዙሕ ግዜ ጸላእ ኸዘክረና ዝደሊ ዝተቐየምናዮ፣ ዝሓረቕናዮ፣ ዝጓሃናዮ፣ ዝደኸምናዮ እሱ እዩ። ግን እግዚኣብሔር ገለ ነገር ዶ ይተዛረበክን? ገለ ነገር ዶ ይተዛረበን? ብርግጽ እባ ኸ እግዚኣብሔር ዘይተዛረበሉ ዘመን የለን። ኣብዚ ግዜ ኮቪድ እኮ ዛረብ ኣሎ፣ ንኽሰምዕ ዝኸኣለ ማለት እዩ። ዓለምሲ ብሓደ ደይርአ ቫይረስ ዝበሃል ነገር ቀጥቀጥ ካብ ኣተዋሲ እግዚኣብሔር ሲ ዊዝ ማይክሮ ሰከንድ ሓደ ነገር ክቕይር ሲ ዝኽእል ኣምላኽ ምዃኑ እዩ ደርእየካ። ኣታሕሸኩም። ስለዚ ሲ ብርግጽ እግዚኣብሔር ኣምላኽ ይዛረብ ኣሎ። ዘስተውዓለ ድማ ልቢ ሂቡ ናብ እግዚኣብሔር ምምላስ ክኢሉ ኣሎ። ከምዚ ዳንኤል ዝገበሮ ገጸይ ናብ እግዚኣብሔር ኣምላኽ የመለስኩ። እንታይ ገይረ? ብጸሎት ብምህለላ፣ ካብኡ ሓሊፉ ድማ ብጾም ገጸይ ናብ ኣምላኸይ መለስኩ። እግዚኣብሔር ይመስገን። ስለዚ ካብዚ ናይ ኮቪድ መቸም ኮቪድ እግዚኣብሔር ይባረኽካ ይበሃልን እዩ። ምኽንያቱ ሰብ ዘጥፍእ ስለ ዝኾነ እግዚኣብሔር ይግንሓዮ። ኢዳ ኣሜን እባበሉ። ኣሜን ዳ ደይ ትብሉ። እግዚኣብሔር ይግንሓ ክብለኩም ከሎ እንታይ ዳ ኾንኩም ከም ዝተሰማማዕኩም መሲልኩም? እግዚኣብሔር ይግንሓዮ። ግን ካብቲ ሕማቕ ዝመስል ነገር ግን ጽቡቕ ክወፅእ ከዓ ተራእዩ። ቤተ ክርስቲያን ናብ ጸሎት ተመልሰሉ ግዜ ተሃለወ እዚ ግዜ እዚ እዩ። እቲ ክቡር ካብቲ ሕሱር ዝተፈለየሉ ዘመን እንተሃለወ እዚ ግዜ እዚ እዩ። ሓቀይ እንዴ? ብረግጽ እቲ ክቡር ኢልና ሒዝናዮ ዝነበርናስ ከንቱ ምዃኑ፣ እግዚኣብሔር ግን እቲ ዘለዓለማዊ ኣምላኽ ህያው ከም ምዃኑ። ናብኡ ምጽጋዕካ፣ ናብኡ ምቕራብካ እቲ ጠቓሚ ምዃኑ ሲ ዘስተውዓልኑ ዘመን ተሃለዉ ኸዓ ሕጂ እዩ። ከማን ብሎም ነይረ፣ ከማን ሕጂ ደጊመ ንዓኹም ክብለኩም ምግባኣኒ ስለ ዝኾነ፣ በዚ ብኮቪድ 19፣ ኦኬ፣ ትግርኛ ዛረብ ስለ ዘለኹ እየ። ኮቪድ 19 ሓደ ዘምፅኡ ባህርያት ናይ ሰብ እንታይ እዩ? ተሪር ልቢ ዝነበሮ ሰብ ብምንታይ ኮርዩ፣ ብምንታይ ኣኾሪኻዮ፣ ብምንታይ ምሳኻ ተጻሊኡ ደይ ትፈልጦ ዝነበርካስ፣ ስልኪ ደው ኢሎም ምሕረት ግበረለይ እባ ክብሉ ክትሰምዕ ከለኻ፣ እዚ ልቢ እዚ ይሐጉሰካ? እዚ ልቢ እዚስ ኩሉ ሳዕ ምስ ህዝቢ ኣምላኽ እንተዝኸውን። ከምኡ እኮ ኢሉ እግዚኣብሔር። ሙሴ ይዛረበና፣ እስኻ ኣይትዛረበና በሎ ንእግዚኣብሔር። በቃ እግዚኣብሔር ካብ ሕጂ ኣይዛረብ፣ ፈሪሖም። እግዚኣብሔር ከ እንታይ ኢሉ? እዚ ልቢ እዚ ሲ ምስ ህዝበይ ኩሉ ሳዕ ተዝኸውን። ንኣምላኽ ዝናፈርሀ ዝነብር ልቢ። ኣንታሕሸኩም። ስለዚ እዚ ጥቡቕ ተርእዮ እዩ። ካልእ ጽቡቕ ተርእዮ ተረኣየ ኣብ ግዜ ኮቪድ፣ መቸም ግዜ ኮቪድ ኢልካ ክዕለለሉ እንድዩ፣ ክዕለለሉ ይዕለለሉ ከ ኣሎ። ስለዚ ኣብ ግዜ ኮቪድ ጽቡቕ ተረኣየ እንታይ እዩ? ቤተ ክርስቲያን ናብ ጸሎት ምምላሳ እዩ። ገጽ እግዚኣብሔር ንምድላይ ሰብ በቃ ኣታ ቸርች ደኣ ኣይትኸፍቱን ዲኹም? ምኽንያቱ ናትና ዳርጋ ከምኡ እዩ ዘሎ። በቃ ንምጻእ እባ ገለ ኢልካዮ ደይሰምዕ ዝነበረ፣ ሕጂ ግን ቸርች ደኣ መዓስ ኢኹም ትኸፍቱ? ኩሉ ሳዕ ክፍት እያ ቸርች። ኣታሕሸኩም። የሱስ ጎይታ እዩ። ስለዚ በቃ ልቢ ሰብ ገጽ እግዚኣብሔር ንምድላይ ዝተመልሰሉ ከምዚ ግዜ እዚ የለን። ስለዚ ቅድም እውን፣ ትማሊ እውን ሙሉየት ተዛረበቱ ሓደ መልእኽቲ እንታይ እዩ? ክፉት ልቢ እግዚኣብሔር ሂበኩም ኣለኹ ማለት ከዓ ብሕልፊ ካብቶም ማሕበር ሰይጣን ዝበሃሉ ሲ መፂኦም ኣብ እግርኻ ክሰግዱ እዮም ኢሉ። ካብኡ ሓሊፉ ድማ እግዚኣብሔር ምሳኻ ከም ዘሎ ክምስክሩ እዮም። በዓል መን? እቶም ኣጋንንቲ ዘምልኹ ኤቲስት ዝነበሩ እግዚኣብሔር ልቦም ጓዕ ቢልዎ ኣሎ። ኣታሕሸኩም። ስለዚ ልቢ ዝተሸርሸረሉ፣ ልቢ ዝተማረኸሉ ግዜ ተሃለወ ሕጂ እዩ። ስለዚ ከይተሰከፍኩም ቃል ኣምላኽ ተዛረቡ፣ ብርግጽ ክሰምዑኹም ክትርእይዎ ኢኹም። ኢየሱስ ጎይታ እዩ። ስለዚ እንታይ ክብል ተለይ ናብኡ ዝመጻኹሉ ምኽንያት እግዚኣብሔር ሲ ይዛረብ እዩ። ኣብዚ ዘመን እዚ እውን እግዚኣብሔር ከይተዛረበ ዝሓለፈሉ ግዜ የለን። ስለዚ እንታይ ንዝክር ግን ኣሎና? እንታይ ኣብ ልባትና ነሰላስል ኣለና? ኤርትራ ክትዝክሩ ከለኹም፣ ኣገልገልቲ ክትዝክሩ ከለኹም፣ ቤተ ክርስቲያን ክትዝክሩ ከለኹም፣ ክንዝክሮ ዝግብኣና ቃል እግዚኣብሔር ኣምላኽ ግን ኣሎ። ስለዚ ዳንኤል እንታይ ገይሩ? ነቲ ነቢ ኤርምያስ ዝተዛረበሉ ዘመን ከም ዝበጽሐ ኣብ መጽሓፍትስ እንታይ ገይረ? ኣስተውዒለ እዩ ዝብል። እግዚኣብሔር ይመስገን። ኣሜን ዶ? ስለዚ ካብ ናይ ዳንኤል ህይወት ተበጊሰ ብሕልፊ ብዛዕባ ናይ እስራኤላውያን ታሪኽ እንድሕር ኣንቢብና ወይ እንድሕር ተረዲእና፣ ኩሉ ሳዕ ብተስፋ ኣብ ልቦም ዓቒሮም ዝጽበይዎ ተስፋ ነይርዎም። ብሕልፊ እቶም ፋሕ ዝበሉ ተበተኑ። እንታይ ተስፋኦም? ኩሉ ሳዕ እግዚኣብሔር ክመልሰኩም እየ ናብ ምድሪ ኢሉ ስለ ተዛረቦም፣ ናብ ኢየሩሳሌም ከም ዝምለሱ ኩሉ ሳዕ ብልቢ ሃረር ኢሎም ዝጽበይዎ ኣብ ውሽጦም መልእኽቲ ነይሩ። ነዚ ኢኻ ዳንኤል ድሕሪ ክንደይ ግዜ፣ ኣብዚ ግዜ እዚ ኦልሞስት 70፣ 60፣ ካብ 60 ንላዕሊ እዩ ዕድሚኡ። ወዲ 18፣ ወዲ 10 ገለ ከሎ ዕድሚኡ ዝተዘርበ ቃል እግዚኣብሔር ግን ከስተውዕሎ ጀሚረ ኢሉ። ኣታ፣ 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 ኣሜን። ሃሌሉያ። ምኽንያቱ 70 ዓመት እኳ ይወድዩ። ድሕሪ 70 ዓመት እዩ ዝዝክር ዘሎ። ስለዚ 70 ዓመት ተደመሩ 16 ተልኩሞ ሲ 76 ዓመት ኣለዎ ማለት እዩ። 76 ዓመት ዝጽበየ ግን ሓደ ተስፋ ነይርዎ። እንታይ እዩ? ምዕናው ናይ ኢየሩሳሌም ዘብቅዓሉ ዘመን ከም ዝበጽሐ ኣስተውዓልኩ ኢሉ። ክብሪ ንኣምላኽ ይኹን። ስለዚ 70 ዓመት እዩ እሱ ተጸቢዩ። ግን ሓደ ታሪኽ ዝነገርኩም ቅድም ሕጂ እውን ክነግረኩም፣ ኣብ ኢትዮጵያ ሲ ቤተ እስራኤል ዝበሃሉ ነይሮም። ኦፍ ኮርስ ሒደት ኣለዉ ሕጂ እውን። ሕጂ እዞም ቤተ እስራኤል ዝበሃሉ ዶክመንተሪ ርእየ፣ ኣብቲ ዶክመንተሪ ዝረኣኽዎ እየ ነግረኩም። ተትርእይዎ ብጣዕሚ ሪኮመንድ ክገብረኩም እፈቱ። ናይ ሞስስ ኦፐሬሽን ኤንድ ሰሎሞን ኦፐሬሽን ዝበሃል ኣለዋ፣ ክልቲኤን። ናይ ሞስስ ኦፐሬሽን ኤንድ ናይ ሰሎሞን ኦፐሬሽን ዝገርም እዩ ናይ እግዚኣብሔር ኣሰራርሓ። እዞም ሰባት እዚኣቶም ሓቂ እግዚኣብሔር ምስኦም ኣሎ ትብለሉ ብጣዕሚ። እቲ ኣእምሮኦምስ በሊሕ በሊሕ እግዚኣብሔር ከም ዝገበሮ፣ ንተስፋ ፍጻመ ኸዓ እግዚኣብሔር ከመይ ከም ዝተግሃሉ ትርእየሉ ስለ ዝኾነ ሪኮመንድ ገይረኩም ኣለኹ። ስለዚ እታ ኦፐሬሽን ናይ ሙሴ ትብል፣ ኣብቲ ቤተ እስራኤል ዝበሃል ኣብ ጎንደር ኣከባቢ እዩ ነይሩ። እቶም ህዝቢ፣ እቶም ሰባት እቲኣቶም ናብ ኢትዮጵያ ዝኣተውሉ ክንደይ ግዜ ገይሮም መሰለኩም? 2500 ዓመት። ቅድሚ 2500 ዓመት ናብ ኢትዮጵያ ዝኣተዉ ቤተ እስራኤል ዝበሃሉ እዮም። ስለዚ ንሳቶም ንመን ፈልጥዎ? ንሳኦል ንጉሶም ይፈልጥዎ እዮም። ድሕሪኡ ንዝነገሰ ንዳዊት ፈልጥዎ እዮም። ንሳልሳይ ከዓ ንሰሎሙን እፈልጥዎ እዮም። ድሕሪኡ ግን ዘሎ ታሪኽ ኣይፈልጥዎን እዮም። ስለዚ እዚ ሕጂ እስራኤል ትበሃል ዓዲ እሶም ኣይፈልጥዋን እዮም። ሓንቲ ግን ዝፈልጥዋ ኢየሩሳሌም ትበሃል ዓዲ፣ ኢየሩሳሌም ትበሃል ዓዲ ከም ዘላ፣ ናብኣ ከዓ እግዚኣብሔር ከም ዝመልሶም ግን ብተፅቢት ዝፅበይዎ ዝነበረ ከም ዝነበረ ኣብቲ ዶኩሜንተሪ ትርእዩ ማለት እዩ። ቅድሚ 2500 ዓመት መፂኦም ሲ ኩሉ ሰዓብ ልቦም ናብ ኢየሩሳሌም እግዚኣብሔር ክመልሰና እዮም ኢሎም ሲ ይፅበዩ ነይሮም። ዝገርመኩም ነዚ ተስፋ ዝፍጻመ መዓስ ከም ዝለበሰ ትፈልጡ ዲኹም? ጉንበት 24 1991። ልክዕ ኤርትራ ነፃነት ክትወፅእ ከላሲ ሽዑኡስ እዞም ቤተ እስራኤል ከዓ እግዚኣብሔር ቅድሚ ዘመናት ዝዘከሩ ዝበሎ ቃል ዝፍጽመሉ ግዜ ነይሩ። ኣብታ ግዜ እቲኣ ብሕልፊ እቲ ኦፐሬሽን ሰሎሞን ዝብል ኣብ 1991 ጉንበት 24 እዩ ተፈጺሙ፣ 23፣ 24። እቲ ቅድሚኡ ዘሎ ግን ናይ ሰሎሞን ክነግረኩም፣ ኦልሞስት እሱ ከዓ ቅድሚ ሽዱሽተ፣ ክንደይ ዓመት፣ ተወሰነ ዓማውቲ እዩ። ኤኒዌይስ፣ ክቕጽል እሞ፣ ሕጂ እግዚኣብሔር ግን ብተስፋሲ ናብ ኢየሩሳሌም ክመልሰና እዩ ኢሉና ነይሩ ኢሎም ዝጽበይዎ ዝነበረ ቃል ነይርዎ። ነዚ ተስፋ እዚ ከዓኒ ክፍጸም 12 ሰባት ከም ዝመጹ፣ እቶም 12 ሰባት ከዓ ናብ ኢየሩሳሌም ሒዞምና ከም ዝኸዱ ተዘሪብና ኢሎም ዝጽበዩ ዝነበሩ እዮም እሞ፣ እቶም ሰባት እቲ ግዜ ምስ በጽሐ ልክዕ መገዲ ጀሚሮም ብሱዳን ገይሮም ክኸዱ ማለት እዩ ናብ ኢየሩሳሌም። ክብገሱ ከለዉ ግን ናበይ ከም ዝኸዱ እኮ ኣይፈልጡን እዮም፣ ግን እቲ ግዜ ከም ዝበጽሐ ፈሊጦም። ኣብ መገዲ ብዙሓት እዮም መይቶም። ዳሕራይ እዚ ከዓ መን ሰሚዑ? ፕራይም ሚኒስተር ናይ እስራኤል ኣብቲ ግዜ እቲ ዝነበረ። ስለዚ ኦፐሬሽን ሙሴ ትበሃል ሓንቲ ኦፐሬሽን ተሰሪዓ ናበይ ከይዳ? ናብ ኢትዮጵያ መጺኡ ማለት እዩ፣ ናብ ጎንደር። ገለገሊኹም ኣይትፈልጥዎን ትኾኑ እቲ ቦታ። እሱ እውን ኣይፈልጦን እየ ኢሉ። መጀመርያ ኣብቲ ካርታ ተረኣኽዎ፣ ኣብቲ እቲ ኦፐሬሽን ክህበኒ ዝኸድክዎ ሓላፊ ናይ ኢትዮጵያ ካርታ፣ ኣብቲ ካርታ ከዓኒ ናይ ጎንደር፣ ኣብቲ ጎንደር ከዓ ሓንቲ ነቑጣ፣ ሓንቲ ቦታ ተቐሚጣስ ኣብ ገዝኡስ ዓቢ ካርታ ኣሎ። ስለዚ ኣብዚ ኢኻ ክትከይድ ዝብል እዩ። ብኸመይ እዮም ከይዶም ከዓ? ብፓራሹት እዮም ወሪዶም። ንፍር፣ ንፍር፣ ንፍር ኢሎም ዝእትው። ስለዚስ ብሄሊኮፕተር ከይዱ፣ ገለስ ኣውዲቓቶም ኣላ መቸም። ኣንውሐልኩም። ዘምፀኸሉ ምኽንያት ስለ ዘሎ ክነግረኩም እየ። ሽዑ 12 ጥብጥብ ኢሎም ብፓራሹት ምስ ወረዱ፣ ክብብ ኢሎሞም እቶም ቤተ እስራኤል። ሪኦም ተረኣይዎም ሲ ጸዓዱ። ኦይኖይ መላእኽቲ መጺኦም ኢሎም ክሰግዱሎም ጀሚሮም። 12 ከዓ ዝጽበይዎም ስለ ዝነበሩ። ልክዕ ክሰግዱሎም ምስ ጀመሩ፣ "ኖ፣ ኖ፣ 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 ኣንሕና ግደፉ፣ ወታደራት ኢና" ኢሎሞም። ሰንቢዶም ከዓ መሊሶም፣ ወታደራት ምስ በልዎ። ወታደራት ዳእታ ክገብሩ መጺኦም። "ካብ እስራኤል ኢና መጺና፣ ናብ እስራኤል ኢና ክንወስደኩም" ተበሉ፣ መሊሶም ሰንቢዶም። ዳሕራይ ዝክር ተበለ ግን፣ "ናብ ኢየሩሳሌም ክንወስደኩም ኢና መጺና።" ኣፎም ሃህ ኣቢሎም ተቐቢሎም። "ናብ ኢየሩሳሌም፣ ናብ ኢየሩሳሌም ክንወስደኩም ኢና።" ብጣዕሚ ልቦምን ኩሉ ዒንቶም ዓይኒ ኮይኑ እዩ። ኩሉ በቃ ፈጢጦም ሪኦምና ኢሎም። መሊሶም ክሰግዱ እንዳደልዮም ኖ ኢሎም። ስለዚ 12 ካብቲ ዶክሜንተሪ ዝሰማዕክዎ 12 መጺኦም ካብዚ ከም ደውፁናሲ ተነገረ ትንቢት ነይሩና። ስለዚ እስራኤላውያን ኣብ ዝኸድዎ ቦታ ዝጽበይዎ ሓደ ትጽቢቶም ናብ ኢየሩሳሌም ምምላሶም እዩ። እስራኤል ትበሃል ደይኮ፣ ኢየሩሳሌም ትበሃል ዓዲ ምድሪ ከም ዘላቶም እዮም ዝፈልጡ እስራኤላውያን። ክርስትያናት ከ ብልብና ክንጽበዮ ዝግብኣና ተስፋ እንታይ ኣሎ ተልኩም፣ ሓዳሽ ኢየሩሳሌም፣ ናይ ሰማይ ኢየሩሳሌም ትበሃል ተስፋ ኣላትና። ንጉሳ ኢየሱስ ዝኾነ፣ ኣታ ኢየሱስ ተመሊሱ ክመጽእ እዩ። ክብሪ ነዚ ጎይታ። ዋይ! እዚ እዩ እቲ ዓቢ ተስፋና። ዓቢ ተስፋ ኣለካ ተተባሂሉ፣ ናይ ምምርዓው ጽቡቕ እዩ። ክብሪ ንኣምላኽ ይኹን። ኣጆኻ ትምርዓው ኢኻ። ክብሪ ንኣምላኽ ይኹን። ተቓሪብካ ኣለኻ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ተመርዓኹም ከዓ ክብሪ ንኣምላኽ ይኹን። መርዒት ርእየ እያ። ብጣዕሚ በቃ ወሲኻ። ክብሪ ንኣምላኽ ይኹን። ስለዚ ተመርዓወ ውስኽ ምዃኑ ኸዓ ረኣይኹም። እግዚኣብሔር ይመስገን። ግን እቲ ዓቢ ተስፋና ናይ መርዓ፣ ናይ ቆልዓ፣ ናይ ገለ ኣይኮነን። እቲ ዓቢ ተስፋና ናይ ጎይታናን መድሓኒናን ናይ ኢየሱስ ክርስቶስ ምምላስ እዩ። ኣታ ዝደለካ ትጽቢት ኣብ ልብኻ፣ ክብሪ ነዚ ጎይታ እዚ እስከ ሃቦ። ኢየሱስ ክርስቶስ ጎይታ እዩ። ክምለስ እዩ ኢየሱስ፣ ክምለስ እዩ፣ እወ፣ ክምለስ እዩ ኢየሱስ፣ ክምለስ እዩ፣ ኣሜን። ክምለስ እዩ ኢየሱስ፣ ክምለስ እዩ፣ እወ፣ ክምለስ እዩ። ክብሪ ንኣምላኽ ይኹን። ስለዚ ብልቦም ዝጽበይዎ ናብ ኢየሩሳሌም ምምላስ። ዝገርመኩም፣ እዞም ሰባት ሽዑ ኣትዮም ኦፕሬሽን ክሰርሑ ስለ ዝኣተዉ፣ ምስ ረኣይዎም፣ ኣብቲ ግዜ እቲ ጦርነት ስለ ዝነበረ፣ ዝደኸሙ ህፃናት ምስ ረኣና፣ 400 ሰባት ሒዝና ክንወፅእ ስለ ተነግረና፣ 400 ዓበይትን ንኣሽቱን ደይኮነስ፣ 400 ቆልዑት ጥራሕ ኢና ሒዝና ክንወፅእ ንኽእል ኢልና፣ ነቲ ኦፕሬሽን ዝመርሕ ዝነበረ ነጊርናዮ። ኦኬ ኢሉ ፍቓድ ተዋሂብና፣ 400 ህፃናት ካብቲ ዝነበርዎ ሪሞት ኤርያ ናብ ኢየሩሳሌም ክወስድዎም፣ ብለይቲ ለይቲ እናወሰዱ፣ ቀትሪ ቀትሪ ኣብ ገለ እንዳሓብኡ፣ ብለይቲ ለይቲ እናወሰዱ፣ ቀትሪ ቀትሪ እናሓብኡ ይወስድዎም ነበሩ። ክወስድዎም ከለዉ ልቦም፣ ሓሳቦም ካብ 6 ስጋዕ 16 ዝኸውን ሰባት እዮም። ኦፍኮርስ እቲ 6 ዝብል ደሓን ካብ 16 ንታሕቲ ዘሎ ዕድመ እዩ። ናብዚ ሸሞንተ፣ ናብዚ ኸዓ 15 መስመር ገይሮም እዮም ከቢቦም ዝወስድዎም ነይሮም። ሕጂ እንዳወሰድዎም ከለዉ ጥሜት ኮይኑ ማለት እዩ። ነዚ ጥሜት መዐንገሊ ኸዓ ካብ መን? ካብ ሱዳን ዶ? ካብ ኢትዮጵያ ዶ ክንሓትት ኢሎም። ኖ፣ ኖ፣ ኣይከኣልን እዩ ተባሂሉ። ስለዚ ብፓራሹት ሕጂ ከዓኒ ምግቢ ስንቂ ወይ ከዓኒ ራሽን ክስደደሎም ጀሚሩ ማለት እዩ። Manna from heaven, this is the word እቶም ህፃናት ዝብልዎ። ኣብ ልቦም ኩሉ ሳዕ ትደሎ ታሪኽ ናይ ቃል ኣምላኽ እዩ። ኣታሕሸኩም። ስለዚ manna from heaven, manna from heaven ምስ በሉ፣ no, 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 it's not manna from heaven, it's military ration ተበልናዮ። No, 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 ማና እዩ እዚ። ሓቆም እዮም ካ ኢሉ። ሓቆም እዮም። ኣብቲ ቦታ እቲ ሲ፣ ኣብቲ በረኻስ ማና ካብ ሰማይ ተደይ ኮይኑ ከመይ ኢሉ እዩ ክመጽእ? ዱብ ዱብ ኢሉ ከዓ ወፂኡ ድወስድ። ካልእ ኣብ መገዲ እንዳኸድና ከለና ኣዛብእ ከ ኣጋጢሞምና ኢሉ። ሕፀር ከብሎ ባውዛ ባውዛ ዝመስል ዓይኒ ምስ ረኣናስ እንታይ ዳ እዩ መብራህቲ ኢልና። ጸልማት ባይዘወይ ይገርም እዩ። ኣብዚ ዓዲ እውን ኣብ ካልእ ዓዲ እውን ከምኡ ፍልይ ዝበለ ጸልማት ኣይኮነን ማለት እዩ። ኣብ ኢትዮጵያ ሲ ኢሉ እቲ ሰብ እቲ ዶክሜንታሪ ድዛረብ ልክዕ ከምቲ ናይ ግብፂ ግዜ ጸልማት ነበረ ዝብል፣ እዛ ኢድካ ከምዚ ጌርካስ ዘይትርእየላ ጸልማት ሲ ኣብኡ ኣሎ ኢሉ። ኣብ ኣፍሪቃስ ከምኡ ዓይነት ጸልማት እዩ ዘሎ። ስለዚ ከምኡ ዓይነት ጸልማት ድዩ ነይሩ ማለት እዩ ኢለ ኣነ ሓሲበ። ዝገርም እዩ። ግን እቲ ጸልማት ምስ ምንታይ ደተሓዞ? ምስቲ እስራኤላውያን ካብ ግብፂ ክወፁ ከለዉ ዘርኣዮም ጸልማት ሓደ። ካልኣይ ምስ ምንታይ ደተሓዞ? እቲ ዝወፅሉ ግዜ እኳስ ብመዓስ ከም ምዃኑ ትፈልጡ ዲኹም? በቲ ፓስኦቨር ዝበሃል ወይ ከዓ ፋሲካ ዝበሃል ግዜ ብኡ እዩ ዘውፅኦም ነይሩ። እግዚኣብሔር ንቓል ተስፍኡ እግዚኣብሔር ድሕሉ ኣምላኽ እዩ። 2500 ዓመት ዝተነገረ ተስፋ ክፍጸም ከሎ ኣብ 91 ተራእዩ ማለት እዩ። ስለዚ እንዳኸድና ከለና እዞም ኣዛብእ ክቐትሉና ክበልዑ ምስ መፁ፣ ስለዚ ዘለኒ ኣማራፂ ክትኩስ ጥራሕ ኢሉ፣ ሽጉጥ ከም ዘለና ከዓ ኣይፈልጡን እዮም ንሶም። ምስ ተኮስና እዞም ኣቆልዑት ሰንቢዶም በዚ ድነበሩ፣ በዚ ድነበሩ፣ በዚ ድነበሩ ነንሓድሕዱ እንዳተጋጨው። ኦፍ ኮርስ እቲ ሓሳብ ከመይ ምዃኑ ሙሉየ ዳሕራይ ክትነግረኒ እኒኺ፣ ሳያ ትትርጉመለይ ባይ ዘ ወይ። እዚ ኩሉ እንግሊዘኛ። ክብሪ ንኣምላኽ ይኹን። ስለዚ ኦፍ ኮርስ ደው ምስ በልኩሲ እዚኦም እንዳመፁ፣ እንዳመፁ፣ እንዳመፁ ተጋጭናሲ ፒራሚድ ሰሪሕና እዩ ድብል ስምባደ። ስለዚ ኣብኡ 1 ሰዓት ዝኸውን ንዓኣቶም ከተሃዳድእ እቲ ክበጽሓሉ ዝግብኣኒ ሰዓት ደንጉ። ደኺሞምኒ ኸኣ ኢሉ መንገዲ ክድቅሱ ምስ ጀመሩ እቶም ኣቆልዑት፣ ስለዚ ሓደ ሲስተም ሂብኒ ማለት እዩ ኢሉ። ዝገርም እቲ ሰብኣይ ከኣ። እቲ ጥበብ እንታይ እዩ? ኢየሩሳሌምሲ ካብ ኩሉ ዓለም ዘሎ ከተማ ልቢ ዘለዋ ከተማ እያ። ስለዚ እቲ ልባ ደቂ ከመፁ ከለውሲ ዱብ፣ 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 ዱብ እዩ ድብል። ሕጂስ ከመይ ትብል ትህሉ ምስ በልክዎም ዱብ፣ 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 ዱብ ክብሉ ከለውስ ኣብኡ ከለዉ ነቒሖም። ሽዑ ኣብታ ቦታና በጺሕና። ምስ ምንታይ የተሓሕዝዎ? ህይወቶም ምስ ኢየሩሳሌም። ቀጺሎም ዳሕራይ ኣብ ሱዳን ምስ በጻሕና፣ ኣብ ሱዳን ኤርፖርት ይኮነን፣ ኣብ ካልእ ኣብዚ ኣብቲ በረኻ እያ መፅያታ ዓባይ ፕሌን። ምስ መፀት ርእዮም ኣይፈልጥን እዮም። ፍፁም በዚ እሞ ይንኸይድን ኢና ኢሎም። ኩላቶም በኽዮም ጫጭ ኢሎም ፍንጠራዕራዕ እንዳበሉ ማለት እዩ። ኣብ መወዳእታ ሽዑ በሉ በሽኮቲ ዝፈትውዎ ነይርዎም ሂበ ንዑ ከብልዓኩም ኢለ ይህቦምሽ በሊዖም ወርዱ። ይህቦምሽ ኣትዮምለ እየ ክብል ከሎ እቶም ሓደ በሊዖም ይወፁ። ሽዑ ምስ ተሸገርኩ ዘኪረ ኢሉ ሓንቲ ተስፋ ቃል ብናይ ንስሪ ክንፊ ተሸኪመ ክወስደኩም እየ ትብል ጥቕሲ ልክዕ ትዝ ምስ በለትኒ ከምዚ ትብል እኮ ጥቕሲ ኣላ እዚኣ እያ እታ ንስሪ ምስ በልክዎም ሽዑ እንዳጎዩ ኣትዮም ኢሉ። ምስ ምንታይ ተተሓዘ ህይወት ነይርዎም? ምስ ቃል ኣምላኽ። ስለዚ ኣሕዋተይ ኣብ ልባትና ክንሕዞ ክንዝክሮ ዝግብኣና ቃል እንተሃለወ ምምላስ ናይ ጎይታናን መድሓኒናን ኢየሱስ ክርስቶስ። ኢየሱስ ተመሊሱ ክመጽእ እዩ። ኣታ ኣሜን። ብዙሕ ምልክታት ዝረኣየሉ ዘሎ ግዜ። ስለዚ ምስ ናይ ኢየሩሳሌም ዝተተሓዘስ 2500 ዓመት ዝገበሩ ሰባት ተስፍኦም ግን ኩሉ ሳዕ እታ ናይ ምድሪ ኢየሩሳሌም እንዳበሉ ዝሓስቡ ዝነበሩ። በዚ መንገዲ እዚ ናይ ሰሎሞን ኦፐሬሽን ከምቲ ዝበልኩኹም ናብ ሱዳን ኣትዮም፣ ኣሚን፣ ናብ እስራኤል ኣትዮም። ድሕሪኡ እውን 17,000 ዝኾኑ ህዝቢ ብመንገዲ ኤርፖርት ናይ ኢትዮጵያ ከዓ በታ ዝበልኩኹም መዓልቲ ጉንበት 24 1991 ብዙሓት ሰባት ናብ ኢየሩሳሌም ሰጊሮም። እንታይ ስለ ዝተባህለ? እግዚኣብሔር ዝኣተዎ ኪዳን ስለ ዝነበረ። ስለዚ እግዚኣብሔር ነቲ ዝተዛረቦ ቃል ዝተግህ ኣምላኽ ኣይረሰንኩምን። እግዚኣብሔር ነቲ ተዛረበኩም ቃልሲ ዝተግሃሉ ኣምላኽ እዩ። ተዛሪቡ እቲ ፍጽሞ ዶ ትኸውን፣ ትኾኖ ዶ ትኸውን፣ ትገብሮ ዶ ትኸውን ኢሉ ንዓኺ ዝጽበየሉ መንገዲ የብሉን። እግዚኣብሔር ንቓለይ ክተግሃሉ እየ፣ ከም ዝፍጸም ከዓ ክገብሮ እየ ዝብል ኣቦ እዩ። ንቓሉ ዝተግህ ኣምላኽ እዩ። ስለዚ እግዚኣብሔር ስለ ኤርትራ እንታይ ኢሉ ኣሎ? እግዚኣብሔር ስለ ህይወትክ እንታይ ኢሉ ኣሎ? እግዚኣብሔር ስለ ቤተሰብኪ እንታይ ኢሉ ኣሎ? እቲ እግዚኣብሔር ዝተዛረቦ ቃል ክፍጸም እዩ። ክፍጸም እዩ። ካብ ኣምላኽ ተነግረላ ቃል ክፍጸም እዩ እሞ እትኣምን ነፍሲ ብፅእት እያ ይብል ቃል ኣምላኽ። ሃሌሉያ። ኣታ ዝለሉን ኣሜን። ያ ቃል ክፍጸም እዩ። ደንጊ ክኸውን ይኽእል፣ ግን 2500 ዓመት ኣይገበረና ኣጆኺ። ያ ናይ 2500 ዓመት ተስፋ ፍጻመ ካብ ረኸበ ኢየሱስ ክርስቶስ እሞ ሕጂ እኮ ጎይታ ይባረኽ ክመጽእ እየ ኢሉ ከዓ ክመጽእ እዩ። ኣንታ ክምለስ እየ ኢሉ እዩ ክምለስ እዩ። ብርግጽ ኣቱም ሰብ ይሁዳ፣ ኣቱም ሰብ ገሊላ ነዚ ክኸይድ ከሎ ትርእይዎ ዘለኹም ከምቲ ኢሉ ከዓ ክምለስ እዩ ኢልዎም እዩ። ክምለስካ እዩ። ኣታ ኣሜን ክምለስ እዩ እስኪ በሉ። ይጽናሕ ትብሉ ዘለኹም ትመስሉ። እቶም ናይ ንግሆ ግን በቃ ዘሉ ነይሮም ከምዚ ክበሃሉ ከለዉ። እንታይ ደኣ ኮንኩም ኢኹም እዞም? ኣኽቢድኩም ዲኹም? ክብሪ ንኣምላኽ ይኹን። ዝኽብድ ምግቢ እንድሕር ሃልዩ ክብሪ ንኣምላኽ ይኹን። ስለዚ ሲ ኢየሩሳሌም ትጽበይዋ ሃገር ደይኮነትን። ኣብ ልብኹም ናይ ምምጻእ ጎይታናን መድሓኒና የሱስ ክርስቶስ ምጽብባይ የለን እዩ። ምኽንያቱ እንታይ ኢሉ ብቐዳም ጎይታ ይባርካ ሙሉየ፣ ነቶም ምምጻኡ ዘፍቅሩ እግዚኣብሔር ኣምላኽ ዘዳለዎ ኣኽሊል ኣሎ። ስለዚ ሲ ምምጻእ ናይ ጎይታና የሱስ ክርስቶስ ከም ፍቕሪ ስሃነን ከብለና ኣለዎ። ኣተሓሸኩም ከምዚ በቃ ብር ኢልኩም ተሲእኩም መጺኻ ዶ ትኸውን ኢልካ ትጸባበዮ። ኣተሓሸኩም ኢየሱስ ጎይታ እዩ። ስለዚ ምምላስ ናይ ጎይታናን መድሓኒናን የሱስ ክርስቶስ ንጸባበን ንቀላጠፍን ክንከውን እግዚኣብሔር ደልየና እዩ። ምጽብባይ ጥራሕ ኣይኮነን፣ ምቅልጣፍ። ምምጻእ ናይ ጎይታናን መድሓኒናን የሱስ ክርስቶስ ነቀላጥፎ ብወንጌል ክንወጽእ ከለና ኢየሱስ ጎይታ እዩ። ስለዚ እቲ ተስፋ ፍጻመ ከም ዝበጽሐ ካልኣይ ብምንታይ ነቀላጥፎ? እቲ ተስፋ ከም ዝበጽሐ ምስ ተረድኦ ዳንኤል ለይታዊ ትልሂት ፕሮግራም ኣየዳለወን። የግዳስ እንታይ ደኣ ንርእሱ ኣብ ቅድሚ እግዚኣብሔር ኣዋሪዱ ብምህለላ፣ ብልማኖ፣ ብጸሎት ገጸይ ናብ ኣምላኽ መለስኩ። ኣታ ኣሜን። ስለዚ ማሕበር ኣምላኽ ናብ ጸሎት፣ ጸሎት እንድሕር ኢላ እንታይ ደኣ ኮይና እያ ጃጅ ኣይበሃልን እዩ። ጃጅ ኣይኮነትን። ናብ ፍጻመ ዝበጽሕ ተስፋ ቃል ስለ ዘሎ እዩ። ኣተሓሸኩም ኢየሱስ ዝተዛረቦ ቃል ፍጻመ ክለብስ ስለ ዝኾነ ጸሎት፣ ጸሎት፣ ጸሎት ትብል እንድሕር ኣላ እንታይ እዚ ኩሉ ምፍራሕ? ናይ ፍርሒ ኣይኮነን ኣሕዋትየ። ግድብልኩምን ገለገለኹም እዩ ዝመስሎ። ወላ እውን ግድብልኩምን እዚ ማስክ ምግባርኩም እውን ፍርሒ ኣይኮነን። ግድብልኩምን ኣይትፍርሕዎ፣ እጆኹም ግበርዎ ዳ። ኣፍኩም ሓልዉ ማለት ክኸውን ይኽእል ኢለን ኣደ ዓባይ ሰበይቲ። ኣፍኩም ሓልዉ፣ ምኽንያቱ ዘረባ ኣብዚሕኩም። ከምኡ ኢለን እኮ፣ ዘረባ ስለ ዘብዛሕናስ ኣፍና ክዓብሰና ይደልዩ ኢለን እኮ። ሓቂ፣ እቲ ኢድካ ሳኒታይዘር ተሓጸቡ ምባል ከ ተባሂለን። እሱ ከኣኒ ጠልቆምቆም ኣብዚሕና ንኸውን። ስለዚ ተጠልቆምቆም፣ እቲ ኣፍካ ስቕ ኢሉ በቃ ምዝራብ ምድርጓሕ ሕደጎ ማለት ስለ ዝኸውን፣ ቅድም ኢልኩም ምግባርኩም ኣይትከልከሉ፣ እጆኹም። እዚ ግን ፍርሒ ይኮነ። ጸሎት ፍርሒ ይኮነ። ጸሎት፣ ጸሎት፣ ንግሆ ጸሎት፣ ምሸት ጸሎት፣ ሕጂ ኸዓ ድሕሪ ቀትሪ ጸሎት፣ ዋ፣ ቅድሚ ክልተ መዓልቲ ጸሎት፣ ኖ። እቲ ግዜ ክበጽሕ ከሎ፣ እግዚኣብሔር ይመስገን፣ ማሕበር ኣምላኽ ናብዚ ክትምለስ ስለ ዘለዋ እዩ። ዳንኤል ከምኡ እዩ። እቲ ፍጻመ ከም ዝበጽሕ፣ እቲ እግዚኣብሔር ዝተዛረቦ ስጋ ዝለብሰሉ፣ ወይ ከኣ ፍጻመ ዝበጽሓሉ ምስ ረኣየ፣ ምስ ኣስተውዓለ ሲ ዝገበሮ ብልማኖን ብምህለላን ብጸሎትን ገጸይ ናብ ኣምላኽ መለስኩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ናብ ጸሎት ዝምለስ ህይወት ክህልወና እግዚኣብሔር ደልዩ ኣሎ። ስለዚ ትጽልዩ ኣለኹም፣ ጽቡቕ እዩ። ምፍጻም ናይ ተስፋ ቃል ክኸውን እዩ ማለት እዩ። ኣንተ ኣሜን። ክብሪ ንኣምላኽ ይኹን። ብዙሕ ብስራታት ዶ መጽእ የለን እዩ ካብ ኤርትራ? ስማዕ ኣሎ፣ ይስማዕ ኣሎ። ጽቡቕ ስምዓት ይስማዕ ኣሎ። ይስማዕ ኣሎ፣ ይስማዕ ኣሎ። ጽቡቕ ብስራት ይስማዕ ኣሎ። ኣተሓሸኩም። ይስማዕ ኣሎ፣ ይስማዕ ኣሎ። ጽቡቕ ደሃያት ይስማዕ ኣሎ። ይስማዕ ኣሎ፣ ይስማዕ ኣሎ። ጽቡቕ ብስራታት ይስማዕ ኣሎ። ኣተሓሸኩም። ስለዚ ብጸሎት ሲ እግዚኣብሔር ኣምላኽ ዝምልሶ መልስታት ብዙሕ እዩ። እቲ ግዜ ክበጽሕ ምስ ቀረበ፣ እቲ ተስፋ ፍጻመ ክቐርብ፣ ክፍጸም ከም ዝቐረበ ምስ ረኣና፣ ካብቲ ክንገብሮ ዝግብኣና ቃል ኣምላኽ ዝመኽረና፣ ብምህለላ፣ ብልማኖ፣ ብጸሎት ናብ ኣምላኽ ገጸይ መለስኩ እዩ ዝብል። እግዚኣብሔር ይመስገን። ስለዚ እምበኣርከስ ቤተ ክርስቲያን ናብ ጸሎት ክትምለስ ምዃና፣ ቤተ ክርስቲያን ጸሎት ጸሎት ስለ ዝበለት፣ ጃጅያ ፈሪሓ ደይኮነሲ፣ ምግሃድ ናይ ጎይታና የሱስ ክርስቶስ ስለ ዝቐረበ እዩ። ኩላትና እግዚኣብሔር ይመስገን በዚ ነገር እዚ ርእስና ቲን ንግበሮ። ስለዚ ናብ ጸሎት ምስ ተባሃልና፣ ኣብ ጸሎት ክንገብሮ ዝግብኣና ወይ ከዓ ብጸሎትና ክንቀርብ ከለና ክንርድኣና ዝግብኦና ነገራት ግን ካብዚ ካብ ሉቃስ ምዕራፍ 11 ጠቒሰ ኣለኹ። ኣብ ሉቃስ 11 የሱስ ጎይታ እዩ። ጸሎት ናይ ጅጃወ ኣይኮነን። ናይ ጅጃወ ኣይኮነን እስኪ በሉ። ናይ ፍርሒ ኣይኮነን። ናይ ቃል ኣምላኽ ፍጻመ ዝበጽሓሉ ግዜ ከም ዝቐረበ ምልክቱ እዩ። እንተ ኣሜን። እግዚኣብሔር ይመስገን። ስለዚ እግዚኣብሔር እቲ ተዛረቦ ስለ ህዝብና፣ እቲ ተዛረቦ ስለ ህይወትኪ፣ እቲ ተዛረቦ ስለ ምድርኺ፣ እቲ ተዛረቦ ብዛዕባ ምምጽኡ ዝፍጸመሉ ግዜ ምብጽሑ ምልክት እዩ። ስለዚ ኣብ ጸሎት ክኸውን ዝግብኦ ሰለስተ ነገራት ክዛረብ እሞ ናብ መወዳእታ ክመጽእ። ኮነ ድማ ኣብ ሓንቲ ስፍራ ክጽሊ ጸኒሑ ምስ ወደአ፣ ሓደ ካብ ደቀ መዛሙርቱ፣ "ጎይታይ፣ ከምቲ ዮሃንስ ንደቀ መዛሙርቱ ዝመሃሮም ምጽላይ መሃረና" በሎ። እንታይ መሃረና? ምጽላይ መሃረና። የሱስ ተኣምራት ክገብር ከሎ ይረኣዮ እንድዩ? የሱስ ኣጋንንቲ ከውፅእ ከሎ ይረኣዮ እንድዩ? የሱስ ዝተፈላለዩ ሕሙማት ክሕውሎ ከሎ ኣይረኣዮ እንድዩ? ርእይዎ እባ። ግን ናይዚ ኩሉ ምንጪ፣ ናይዚ ኩሉ ሶርስ ግን ጸሎት ምዃኑ ኣስተውዒሉ። ኣተሓሸኩም። ስለዚ ናብ ጸሎት ንመለስ፣ ናብ ጸሎት ንቕረብ ክበሃል ከሎሲ ናብቲ ምንጪ ናይ በረኸትና ንምጻእ ማለት እዩ። ኣታ ኣሜን። ናብቲ ምንጪ ናይ ጽቡቕና ንቕረብ ማለት እዩ። ስለዚ ናብ ጸሎት ቀሪቡ ማለት ሰብ ናብቲ ምንጪ በረኸቱ ቀሪቡ ኣሎ ማለት እዩ። ኣሜን፣ ሃሌሉያ። ኣሜን፣ ሃሌሉያ። እግዚኣብሔር ይመስገን። ስለዚ እንታይ ኢሉ? ምጽላይ መሃረና። ምኽንያቱ እናጸለየ እዩ ዝኸውን ነይሩ ማለት እዩ። ንየሱስ እኳ ጸሎት ኣድልይዎ። ንሱ ኸኣ በሎም፣ "ክትጽልዩ ከለኹም ኣብ ሰማይ እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ኣብ ጸጽባሕ ሃበና። ንሕና ንዝበደሉና ኩሎም ይቕረ ንብል ኢና እሞ፣ ሓጢኣትና ይቕረ በለልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና በሉ፣ በሉ፣ እዚ እዩ እቲ ናይ ጸሎት ስታይል፣ እዚ እዩ እቲ ናይ ጸሎት ፓተርን። ስለዚ ሓጢኣትካ ክሕደገልካሲ ንስኻ ኸዓ ሓጢኣት ሕደግ፣ ወይ ከዓ ይቕረ ክበሃለልካስ ይቕረ በል ኢሉ ዘረባ። ሕጂ እሱ ዲቴይል ኣይኣትወን እዩ። ግን ሓንቲ ኣብ ሰማይ እትነብር ኣቦና ኢልኩም ጸልዩ። ምኽንያቱ ቀጺሉ ክዛረብ ከሎ እንታይ ይብል? በሎም ድማ፣ መን እዩ ካባኻትኩም ዓርኪ ዘለዎ ፈረቓ ለይቲ ናብኡ ኸይዱ፣ ዓርከይ ፈታዊ ካብ መገዲ መጺኡ ዝቕርበሉ ስኢነ እሞ ሰለስተ እንጌራ ኣለቅሓኒ እንተበሎ፣ ንሱ ኸኣ ኣብ ውሽጢ መሊሱ፣ ኣይተድክመኒ፣ ሕጂ ማዕጾ ተሸጊሩ፣ ደቀይ ከኣ ምሳይ ኣብ ዓራት እዮም ዘለዉ፣ ተንሲኤ ክበካ ኣይኮነለይን ይብሎ። ይብሎ። ሕቶ ምልክት እያ ክትከውን ዘለዋ። ሕጂ እውን ዘሰይም ከምኡ ኢለ ኣለኹ። ሕቶ ምልክት እያ ይብሎ። ኣብ ውሽጢ ደሎሲ ኣታ ዓርከይ ደቂሴ ማዕጾ ተሸጊሩ፣ ደቀይ ከኣ ምሳይ ኣብ ዓራት እዮም ዘለዉ፣ ተንሲኤ ክበካ ኣይኮነለይን እዩ ይብሎ። ይብሎ ድዩ እታ? ይብሎ ድዩ? ሕራይ፣ ንስኻትኩም ስትብሉ ኢኹም መስለኒ። ኣይብሎን ይባበሉ እባ። ይተባረኽኩም። ቴንክ ዩ። ንምንታይ? ዓርኩ ስለ ዝኾነ። ነለኩም መልሲ ቁፅሪ 8። ንምንታይ ደይብሎ? ዓርኩ ስለ ዝኾነ። ክህቦ እኳ እንተዘይተንስአ፣ ምእንቲ ድቃስ ከይከልኦ ኢሉ ይትንስእ እሞ ዝደለዮ ይህቦ። እብለኩም ኣለኹ። ኣነ ኸኣ ዝልምን ዘበለ ይቕበል፣ ዝደሊ ይረክብ፣ ማዕጾ ኳሕኳሕ ንዘበለ እውን ክኽፈተሉ እዩ እሞ፣ ለምኑ ክወሃበኩም፣ ድለዩ ክትረኽቡ ኢኹም፣ ማዕጾን ኳሕኳሕ ኣብሉ፣ ኳሕኳሕ ኣብሉ፣ ማዕጾ ኳሕኳሕ ኣብሉ፣ ክኽፈተልኩም እዩ እብለኩም ኣለኹ። ካባኻትኩም እንታዋይ ኣቦ እዩ ወዱ እንጌራ እንተለመኖ እምኒ ዝህቦ፣ ወይስ ዓሳ እንተለመኖ ኣብ ክንዲ ዓሳ ተመን ዝህቦ፣ ወይስ እንቋቑሖ እንተለመኖ ዕንቅርቢት ዝህቦ? ሚን ዕንቅርቢት ይህቦ? ሕቶ ኢኻ ርኣዩ። ዕንቅርቢት ይህቦ? ኣቦ እኳ እዩ። ይህቦ ዶ ንውሉዱ? ኣይቦን እዩ። እስኪ በሉ ጎይታ ባርክ። እምበኣርሲ ንስኻትኩም እኳ ክፉኣት ክንስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦ? ኣታ ኣሜን። ክብሪ ንኣምላኽ ይኹን። ስለዚ ክትጽልዩ ከለኹም ኣብ ሰማይ ትነብር ኣቦና ኢልኩም ጸልዩ። ብኻልእ ከኣ ክትጽልዩ ከለኹም ኣብ ኣቦኹም ትቐርቡ ከም ዘለኹም ፍለጡ። ኣታ ኣሜን። ክትጽልዩ ከለኹም ሲ ኣብ ቅድሚ ኣቦኹም ከም ዘለኹም ፈሊጥኩም ጸልዩ። እግዚኣብሔር ኣቦኹም እዩ። ኣንተ ኣሜን። ጸሎት መሃረና ኢልዎም። ምስ ጸሎት መሃረና ኢሉ እቲ ወደ መዝሙር ሓደ፣ ኦኬ፣ ጸሎት ክምህረኩም። እወ፣ እምበኣርከስ ክትጽልዩ ከለኹም ሓደ ፕሪንስፕል፣ ኣብ ሰማይ ትነብር ኣቦና ኢልኩም ጸልዩ። ማለት ከኣ ኣብ ሰማይ ኣቦ ኣለኩም። ናብ ኣቦኹም ኢኹም ትጠርዑ ከም ዘለኹም ይረድኣኩም። ጸሎት ዓቐብ ዘይኮነና እዚ ክኸውን ከሎ፣ ኣሕዋተይ፣ ጸሎት ዓብዪ ጾር ዝኾነና፣ እንቐርቦ ዘለና ጨካኝ፣ ዘይህብ፣ ዘይሰምዕ፣ ዘይርድኦ ጌርኩም ክትሓስቡ ከለኹም፣ እዚ ብጣዕሚ ሓያል እዩ። ምኽንያቱ፣ ቅድም ነጊረዮም ኣለኹ። ትፈልጡ ዲኹም፣ እዚ መን ኢኻ ትብሎ፣ እዚ ጭንቀት፣ ጭንቀት ሲ እንታይ ኢልዎ? ፕራክቲካል ኤቲስት ኢልዎ። ጭንቀት ማለት እንታይ ማለት ኢልዎ? ኤቲስት ማለት ኣምላኽ የለን ዝብል እዩ። ጭንቀት ብባዕሉ። ምጭናቕ ማለት እኮ ኣምላኽ የለን ማለት እኮ ኢሎሞ። ኢሎሞ። ምኽንያቱ ኣምላኽ ከም ዘየለ ሓንቲ ጨራሩ ነጊረኩም ኣለኹ ሓደ ግዜ። ጨራሩ ሲ ሓደ ሰብኣይ ኣብ ታሕቲ ትሕቲ ገረብ ኮይኑ ሲ እጭነቕ፣ ኣሕ፣ ገለ እብል። ዳሕራይ ሓንቲ መሓዛኣ መጺኣ ነታ ጭሩ፣ ኣንቲ እንታይ ኮይኑ እዩ? ኢላቶስ፣ እንድዒ ኣቦ የብሉን ይመስለኒ። ኣቦ የብሉን ይመስለኒ። ምኽንያቱ ኣቦ ዘለዎ ክጭነቕ ኣይግብኦን እዩ እኮ። ኣትውሕሸኩም። እንድዒ ኣቦ የብሉን ይመስለኒ ኢላታ። ስለዚ ጭንቀት ማለት እኮ ኣቦ የብለይን ማለት እኮ እዩ። ረዳኢ የብለይን ማለት እኮ እዩ። ዝጥምት የብለይን ማለት እኮ እዩ። ስለዚ ሓቁ እዩ፣ ፕራክቲካል እንታይ ዝበሃል እዩ? ኣብዚ ዘላ ሓንቲ ሓፍቲ መፂኣ ኣላ፣ ጎይታ ይባርካ፣ እንግሊዘኛ ጥራሕ ትኽእል። ንዓ ጥራሕ ሒዛ ከይትኸይድ ፕራክቲካል እንታይ ዝበሃል እዩ ጭንቀት ማለት። ስለዚ ሲ ኣቦ ከም ዘለኩም ፈሊጥኩም ኣብ ቅድሚ ጸሎት ቅረቡ እዩ ዝብሎም ዘሎ። ኣቦ እንታይ ይገብር? ኣቦ ደኣ ደጀን ይኸውን። ኣቦ ሓቦ ኸውን። ኣታሕሸኩም። ኣቦ እንታይ ይኸውን? ጽላል ይኸውን። ኣቦ እንታይ ይኸውን? ትልምኖ ዘበለ ይፈልጦ። ኣንተ ኣሜን። ኣቦኻ እያ። ኣቦኻ እዩ እግዚኣብሔር። ኣቦ ኣባ ኢልና እንልምነሉ፣ ኣቦ ኣባ ኢልና እንጽውዓሉ መንፈስ ውልድነት ተቐቢልና ኢና። ምናልባት ንመጀመርያ ግዜ ዝመጹ ሰባት ብቪድዮ ድዩ ወይ ከኣ ኣብዚ ከባቢ እንድሕር ንሰምዕ ኣሎና፣ ውልድነት ንረክብ ከምዚ ዝብል እዩ። ናብቶም ናቱ መጸ፣ እቶም ናቱ ግን ኣይተቐበልዎን። ንዝተቐበልዎ ዘበሉ ኩላቶም ውሉድ ኣምላኽ ክበሃሉ መሰል ሃቦም። እንታይ ክበሃሉ? ማለት ሲ ውሉድ ኣምላኽ እንታይ ክበሃሉ? ማለት ካስ መሰል ዘለዎም ክኾኑ። እንታይ? ውሉድ። እግዚኣብሔር ኣቦኻ፣ ንስኻ ኸኣ ውሉዱ። እግዚኣብሔር ኣቦይ፣ ኣነ ኸኣ ውሉዱ። እግዚኣብሔር ኣቦኺ፣ ንስኺ ድማ ጓሉ። ኣትሕሸኪ። ኢየሱስ ጎይታ እዩ። ስለዚ እምበኣርከስ ክትጽልዩ ከለኹም ኣቦ ከም ዘለኩም ፈሊጥኩም ጸልዩ። ኣቦ ኸ እንታይ ባህሪ ኢልዎም? እምበኣርከስ ብዛዕባ ኣቦ ክነግረኩም እንተኾይነ፣ ስምዑ እስኪ፣ ካባኻትኩም ሓደ ባኒ ሃበኒ እንተበሎ ወዱ ሲ፣ እንታይ እዩ? እምኒ ድህቦ ደሎ እዩ ኢልዎም። እዚ ናይ ኣቦ ባህሪ ኣይኮነን። ካልኣይ ድማ ዓሳ ሃበኒ እንተበሎሲ ተመን ዶ ህቦ እዩ? ሳልሳይ ድማ እንቋቑሖ ሃበኒ እንተበሎሲ፣ ኣይ ዕጭ፣ ንዓኻሲ እንታይ እሞ እንታይ? ዕንቅርቢት እየ ድበካ ዶ ብሎ? ዕዕ ስለ ዝስማዕ፣ እንቋቑሖ ዕንቅርቢት ስለ ዝመሳሰሉ ሰዓሪቦ። ንስኻትኩም እኳ ክፉኣት ክንስኹም ንውሉድኩም ጽቡቕ ውህበት ምሃብ ካብ ፍለጥኩም፣ እቲ ናይ ሰማይ ኣቦኹም ደኣ ንዝልምንዎ ክንደይ ኣብዚሑ መንፈሱ ዘይህቦም? ኣታ ኣሜን። ዘይለመንኪ እየ ከማን ድበኪ። ስኺ ትልምንዮ ናይ ከብዲ፣ ስኺ ትልምንዮ ናይ ክዳን፣ ስኺ ትልምንዮ ማለት ጀነራል እየ ዝዛረብ ዘለኹ። ስኻ እውን ከምኡ ኢኻ፣ ኣነ እውን ከምኡ እየ። ጆ ግን እግዚኣብሔር ዘይለመና ይህበና። ብኸመይ ተልኩም? ካብ እንልምኖን እንሓስቦን እምብዛ ኣዕዚዙ ክገብር ዝከኣሎ ኣምላኽ እዩ። ኣቦኻ ኣንታ መን እዩ እሱ? ኣቦኺ። ኣቦይ እስኪ በሎ። መዓረይ እስኪ በሎ። ኣቦይ መዓረይ ሽኮረይ። ኣታሕሸኩም። እግዚኣብሔር ኣቦኺ እዩ። ኣቦ ኣለኪ። ተሓበን፣ ኣቦ ኣለካ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣቦኹም እዩ። ኣብ ሰማይ ትነብር ኣቦና። ሃሌሉያ ኢልኩም ጸልዩ። ስለዚ ብዛዕባ ኣቦ ክርድኣኩም ከዓ ሓደ ምሳሌ ክበኩም ኢሉ ነጊርዎም። ተመን ዝህብ ኣቦ የለን፣ እምኒ ዝህብ ኣቦ የለን፣ ዕንቅርቢት ዝህብ ኣቦ የለን። ደይኮነን? ስለዚ እምበኣርከስ ንስኻትኩም እኳ ክፉኣት ክንስኹም ንውሉድኩም ጽቡቕ ውህበት ምሃብ ካብ ፈለጥኩም፣ እቲ ናይ ሰማይ ኣቦኹም ደኣ ክንደይ ኣብዚሑ እንታይ ዘይህብ? መንፈሱ ማለት ከዓ ሶርስ ናይ ኩሉ። ኣታ ኣሜን። ስለዚ እግዚኣብሔር ሲ እዚኣ በሪ እዚኣ፣ እዛ ደገ እዚኣ ክፈተለይ ክትብሎ ከለኻስ ክኽፈተልኪ ደሊኸዎ ማስተር ኪ እዩ ዝበኪ። ኣብ ውሽጢ ኣቲኹ ብምሉኡ ክትከፋፍት እዩ። ኣትሕሸኪ። ኣታሕሸኩም። ሎሚ ንደቂ ኣንስትዮ እዩ ዘሎ መልእኽቲ። ንደቂ ኣንስትዮ እዩ ዘሎ መልእኽቲ። ኣቲ ትሓትዮ ዘለኽስ ንእሽተይ እያ። ብዘይ ምምላሳ ድማ ኣቦ ከም ዘይብልኪ ቁሪምሪም ኣይትበል ኣጆኺ። ንኣምላኽ ክብሪ ሃብዮ። እንታይ ክገብረለይ ዝደሊ ዘሎ? ማስተር ኪ ሂቡ ንበረኸት ክገብረኪ ይጽውዓኪ ኣሎ። ኣታ ኣሜን። ክብሪ ነዚ ኣቦ እዚ፣ ክብሪ ነዚ ኣቦ። ሃሌሉያ። እግዚኣብሔር ኣቦኺ እዩ። እግዚኣብሔር ኣቦኺ እዩ። እግዚኣብሔር ኣቦኺ እዩ። ኣቦ ኣለኪ። ኣሰይ፣ ኣሰይ፣ ኢየሱስ ክርስቶስ ጎይታ እዩ። ኣቦ ኣለኒ እስኪ በሉ። በቃ ሎማዓንቲ ሰይጣን ገው ጸፊዒት ተወቂዑ ኣሎ ማለት እዩ። ኣንጨራሪዎ። እንታይ እታ ድብል ዘሎ? ኣቦ ከም ዘለዎ ፈሊጥዎ። ከምታ ጭሩ ሕጂ ኣይትመጽእና። እታ ጭሩ እኮ እያ ኣላጊጻትሉ። ኣታ እንታይ ዳያ ኮይኑ ተባለ? ኣቦ ዘይብሉ ይመስለኒ። ኣቦ የብሉን ይመስለኒ። ኣቦ ኣለኒ እስኪ በሉ። ኣሰት ትራንኪሎ ደቅሱ ሕጂ። ስለዚ ክትጽልዩ ከለኹም ሲ ኣቦ ከም ዘለኩም ሓደ፣ ኣብ ቅድሚ ኣቦኹም ትጽልዩ ከም ዘለኹም ክልተ፣ ካብ ኣቦኹም ከም ትቕበሉ ኣሚንኩም ቅረቡ፣ ጸልዩ። ስለዚ እዩ ለምኑ ክወሃበኩም እዩ፣ ኳሕኳሕ ኣብሉ ክኽፈተልኩም እዩ፣ ድለዩ ክትረኽቡ ኢኹም ዝብል ዘሎ ኢየሱስ ክርስቶስ ጎይታ እዩ። እስኪ እግዚኣብሔር ኣቦ ይበሉ። ስለዚ ኣቦኺ ሲ ድሌትኪ ጥራሕ ኣይኮነን፣ ዘድልየኪ ዘበለ ኩሉ። ኣምላኸይ ከምቲ መጠን ሃብቲ ክብሩ ብኽብሪ ብክርስቶስ የሱስ ዘድልየኩም ዘበለ ኩሉ ክመልኣልኩም እዩ። እስኪ ኣሜን ኢልኩም ተቐበሉ። የሱስ ጎይታ እዩ። ሰብ ዓሻ እንታይ ከም ምዃኑ ትፈልጡ ዲኹም? ሰብ ዓሻ ስልኪ ልዕል ኣቢሉ ክድውል ከሎ ናብ ካልእ ወይ ከዓ ሰብ ትፈትዎ ሰብ እንድሕር ደው ኢሉሉ በቃ ጭር ምስ በለት፣ ትፈትዎ ሰብሲ ክጭር ከብለልኩም ከሎ ኣብ መበል ክንደይ ኢኹም ተልዕሉ? ኣብታ ፈርስት ኣምሸ ሽዑ እየ በለ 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 ትብሉ። ምሽ ዶ? እስማዕ ከም ዘሎ ፈሊጥኩም ኢኹም ትዛረቡ ዘለኹም። መን ሰምዓካ ከም ዘሎ፣ እቲ በቲ ደሎ ሰምዓካ ከም ዘሎ። ስለዚ እምበኣር ከስ ኣብ ቅድሚ ኣቦኹ ቀሪብክሲ ከመይ ከ ዘይሰምዓኪ ኣቦኺ? እዝኑ እኮ ዘይትጻንዖ ኣምላኽ፣ ህያው ዝኾነ፣ ዝሰምዕ፣ ዝርኢ፣ ዝድህስስ ኣምላኽ እዩ። ስለዚ እግዚኣብሔር ኣቦይ እስኪ በሉ። ኣስእት ዓቐብ ዘይኮነልና ጸሎት እሱ እዩ። ኣብ ቅድሚ ኣቦኻ ድሌትካ ኣቕርብ። እግዚኣብሔር ድማ ከም መጠን ሃብቱ ብኽብሪ ብክርስቶስ የሱስ ዘድልየካ ዘበለ ክመልኣልካ እዩ። ስለዚ እግዚኣብሔር እንታይ እዩ? ኣቦይ እስኪ በሉ። በቃ የሱስ ጎይታ እዩ። ሰብ የብልካ እንተ ኢልኩም ኣቦ ግን ኣለኒ። ሰብ እዩ ዘይብለይ ድኸውን እምበር እግዚኣብሔር ኣቦ እዩ። የሱስ ጎይታ እዩ። ኣታሕሸጎም። በቃ ምኽንያቱ ንብዙሓት ጸላኢ ክደቁስ፣ ጸሎታ ከም ዘይትስማዕ፣ ጸሎቱ ከም ዘይስማዕ ገይሩ ከሪኦ ዝደለየ ጸላኢ ነይሩ። ሎማዓንቲ ግን እግዚኣብሔር ኣቦነተይ ንገሮም፣ ኣቦ ምዃነይ ንገሮም፣ ኣቦ ከም ዘለዎም ንገሮም፣ ኣቦኦም ከም ዝኾንኩ ንገሮም ኢለኒ። ኣቦ ኣለኩም። ክብሪ ንኣምላኽ ይኹን። ካልኣይ መታን ከይንውሖ እቲ ዘረባይ፣ እግዚኣብሔር ካልኣይ ክርድእዎ ዝደለየ ጎይታና የሱስ ክርስቶስ እንታይ ኢሉ? ካብኡ ከዓ ቀጺሉ ከምዚ ዝብል ኣሎ፣ ጎይታ ይባረኽ። በሎም ድማ፣ መን እዩ ካባኻትኩም ዓርኪ ዘለዎ? መን እዩ ካባኻትኩም ዓርኪ ዘለዎ? ዓርኪ ዘለዎ ኣሎ ዶ? ዓርኪ ማለት ከም ናይ ቀደም ዓርኪ ማለት እዩ። ዓርኪ ማለት እኮ ቀደም ኢሎሞ ጽቡቕ እዩ ዓርኪ። ዓርኪ ማለት ዓርኪ ርእሲ ብሕልፍ ከዓ እሞ ይብሉ እዞም ኣቦታትና ክዛረቡ ከለዉ፣ ዓርኪ ርእሲ ንኻልእ ዘይተዕልሎ እታ ሰበይቲ ሲ ንዓርኪ ርእሲ እያ ትነግር ኢሎሞ። ብጣዕሚ ትኽ ትንፋስ እዩ ዓርኪ። ዓርኪ ከምዚ ሕጂ ስቕ ኢልካ ዓርኪ ዓርኪ ፍሬንድ ፍሬንድ ትብል፣ ዳሕራይ ከዓ ይፍርሸካ ማለት ፍርሽ ይኸውን። ኖ፣ ፍሬንድ ተኮይና ፍሬንድ እያ። ኣሜን ሕሸኩም። ጎይታ ይመስገን። እሞ ካብ መን እዩ ካባኻትኩም ዓርኪ ዘሎ? ሕራይ ዓርኪ ዘሎ ፈቕረቓ ለይቲ ናብኡ ከይዱ፣ ዓርከይ ፈታዊ ካብ መገዲ መጺኡንስ ዘቕርበሉ ስኢነ እሞ ሰለስተ እንጌራ ለቅሓኒ እንተበሎ፣ እቲ ከኣ ካብ ውሽጢ መሊሱ፣ ኣይተድክመኒ፣ ሕጂ ማዕጾ ተሸጊሩ፣ ደቀይ ከኣ ምሳይ ኣብ ዓራት እዮም እሞ ዘለዉ፣ ተንሲኤ ክህበካ ኣይኮነለይን እዩ ዝብሎ። ኣየናይ ዓርክኺ እዩ ከምኡ ዝብለኪ? እታ ጠላም ተደይ ኮይና፣ እቲ ጠላም ተደይ ኮነ፣ ውይ ናይ ገለ ገለ ተናኺፈ። ስለዚ ጠላማት ኣይንኹን። ኣሜን ዶ? ጠላም ተኮይኑ እዩ ዕርክነቱ ስቕ ኢሉ በቃ ኣቕልል ደብሎ። ናይ ልቢ ትኽ ትንፋስ ተኮይኑ ግን ቀደም፣ ኦኬ፣ ናብ ካልእ ከይከይድ። ኤኒወይስ፣ ዓርኪ ዘሎ። ስለዚ ዓርኪ ኣብቲ ኣምሓርኛ እንታይ ይብል? ወዳጅ፣ ፈታዊ እዩ ዝብሎ። ፈታዊ ዘለዎ፣ ፈታዊ። እቲ ዕርክነት ብምፍታው ደረጃ። የሱስ ጎይታ እዩ። ስለዚ መን እዩ ካባኻትኩም ሲ ፈታዊ ዘለዎ እሞ ብለይቲ ከዓ መፂኡ እቲ ፈታዊኡ ሲ፣ ኣንታ ፈታዊየይ፣ ሓደ ፈታዊ ከማኻ ከዓ መፂኒ ሲ፣ ስለዚ ዝህቦ ስለ ዘቕርቦ ስለ ዝሰኣንኩ ሲ፣ በል እስኪ ሰለስተ እንጀራ ለቅሓኒ እንተበሎ ሲ ዘይምልሰሉ። ኦኬ፣ ሓራይ ክምልሰሉ እንተ ደይደለየ እኳ፣ ስለ እንታይ ኢልዎ? ስለ እንታይ ድብሎ? ድቃስ። ምእንቲ ድቃስ ከይከልኦ። እቲ ድቃስ ምስኣን ብምንታይ ክኸውን ይኽእል ዝለኩም? ኳሕኳሕ በቃ፣ ኣይትበንን እወ። በል ኣነ ክኳሕኩሐ፣ እስኻ ኸኣ ትድቅሳ። ብኸምዚ እውን ክኸውን ይኽእል እዩ። ንረአ ኢና። ትድቅሳ፣ ምኽንያቱስ እቲ መፂእ ዘሎ ክበልዕ ኣለዎ፣ ኣነ ኸኣ የብለይ፣ ንስኻ ኸኣ ከም ዘለካ ፈሊጠ ኣለኹ፣ ኣብኣ ንተሓዳደር እብል። ወይ ድማ እንተ ደይብዎ ኸኣ ዓርኩ ስለ ዝኾነ ድቃስ ኸልኦ፣ ከመይ ገይሩ ድቅስ? ሕጂ እኮ ንዓርክኻ ሓሚኻ እኮ ክትድቅስ እኮ ቀሊል እዩ። ስግኡ ብልዕ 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 ኣቢልካስ በጥ። እዚስ ገለ እዩ፣ ብሽም የሱስ። ስለዚ ሲ ንዓርክኻ ክፉእ ጌርካ፣ ንፈታዊኻ ሕማቕ ጌርካ ሲ ኣይድቀስን እዩ። ድቀስ ዶ ኸውን? ኣይድቀስን እዩ። ስለዚስ ድቃስ ከይከልኦ ኢሉ ተሲኡ እዩ ድህቦ። ስለዚ እምበኣር ከስ እብለኩም ኣለኹ፣ ኣምላኽኩም ፈታዊኹም እዩ። ኣተሐሸኩም። ንዓኻትኩም ጽቡቕ ምግባር ደስ ዝብሎ ኣምላኽ እዩ። ንዓኻ ጽቡቕ ውህበት ብምሃብ ድሕጎስ ኣምላኽ እዩ። ንዓኺ ጽቡቕ ገይርልኪ ባህ ዝብሎ ሩፍ ዝብል እግዚኣብሔር እዩ። ኢየሱስ ጎይታ እዩ። ስለዚ ጽቡቕኪ ዝደሊ ፈታዊ ኣለኪ። ኣታ ኣሜን። ጽቡቕካ ዝደሊ ፈታዊ ኣሎካ። ንምንታይ በዚ ምሸት እዚ ኳሕኳሕ ኣቢልካኒ ዘይብለካ? ኣታ ኣሜን። ንምንታይ ኢኻ እስኻ ኩሉ ሳዕ ዘይትመሃር? ንምንታይ ኢኻ እስኻ ኩሉ ሳዕ ዘይትመሃሪ? ትማሊ ኢለኪ፣ ሕጂ ኸኣ ደጊምኪ። ትማሊ ኢለኪ፣ ሕጂ ኸኣ ላሕ ክንባ ኣይብለክን እዩ፣ ትለኺ። ኣታ ኣሜን ኣይብለካን እዩ። እንታይ ደኣ? ስለ ዘፈትወካ፣ ስለ ዘፍቅረካ፣ ትደልዮ ይህበካ። ከም መጠን ሃብቲ ክብሩ ብኽብሪ ብክርስቶስ የሱስ ዘድልየኪ ዘበለ ኩሉ ዝመልኣልኪ ፈታዊ ኣሎኪ። እስኪ ፈታዊ ኣለኒ በሉ። ዋው፣ ኢየሱስ ጎይታ እዩ። ስለዚ ኣሸጊርካኒ ዘይብል፣ ኣታ እንታይ ኾንካ ኢኻ ንስኻ ደይትልወጥ ደይብለካ ማለት እዩ። ሎማዓንቲ እውን ድኽም ኢልካ ተመጺኻሲ፣ ደሓን ሎማዓንቲ ኸኣ እናበለ ጸብጻብ ናይ ድኻም ዘይገብር፣ ዝርድኣልካ። ሃሌሉያ! ልዕሊ ኣቦ ኣደ፣ ልዕሊ ሓው ሓብቲ፣ ቀረባ ኣፍቃሪ ኢየሱስ ፍሉይ። ልዕሊ ኣቦ ኣደ፣ ልዕሊ ሓው ሓብቲ፣ ቀረባ ኣፍቃሪ ኢየሱስ ፍሉይ። ኣፍቃሪ፣ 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 ኣፍቃሪ ፍሉይ እዩ ኢየሱስ። ኣብ ጸጽባሕ ሓድሽ እዩ ፍቕርኻ። ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ። ኣብ ዓጻጽምተይ ኣትዩ ፍቕርኻ እንድደንሎ፣ የንድደንሎ፣ የንድደንሎ፣ የንድደንሎ። ኣብ ጸጽባሕ ሓድሽ ፍቕርኻ፣ ዕለት ዕለት ሓድሽ ፍቕርኻ፣ ኢየሱስ ፍሉይ ኢኻ። ሰይ! ኢየሱስ ፍሉይ፣ ልዕሊ ኣቦ ኣደ፣ ልዕሊ ሓው ሓብቲ። የሱስ ፈታዊኹም እዩ። ፈታዊኺ እዩ። ኣተሓሸኩም ፈታዊ ኣለኩም። የሱስ ጎይታ እዩ። ዓርኪ ኣሎኪ። ሓደ ጸሎት ሓደ ግዜ እግዚኣብሔር ኢለዮ። ካብ ንእስነተይ ክሪኦ ከለኹ ሲ ኣለዉ እንዲ ማእኸል በቃ ደኣትዉ ኣዕሩኽቱስ ብዙሓት እዮም። ግን ኣንታ ኣምላኽ ከምዚ ትኽ ትንፋስ ዝበሃል ዓርኪ ብጀካ ፓስተር ሙሴ ካልእስ የብለይን። ማለት እዚኣ ቀብዲ ሓዝ እሞ ዳሕራይ ንዘራረብ፣ ምሳኹም ግን ክውድእ። ሽዓታ ጎይታይ ፍሬንድ በሃበኒ ኢለዮ። ሕጂ ሽዑኡ ድበሃል ስለ ዘይመሰለኒ ኣነ ኤፍ ክኾነልካ ኢልኒ ኢለ እየ ጽሒፈያ። መልሲ መጺለይ፣ ኣነ ፍሬንድ ክኾነልካ ኢሉ። ብርግጽ ዘይጠልም፣ ዘይሓድግ፣ ዘይጥንጥን፣ ብኹነታት ዘይልወጥ ዓርኪ ተሃለወ የሱስ እዩ። ሃሌሉያ! ሕጂ ንገለገለኹም እኮ መን እዩ ካባኻትኩም ዓርኪ ዘለዎ ክብል ከለኹ እኮ ሸረር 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 ኢለን ምጽእ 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 ኢለን ኣልክን እየን እኮ። ክላ እሳ ድያ ኸዓ፣ ክላ እሱ ድያ ኸዓ ኢልኩም እኮ በቃ ኤክስ ኤክስ ዝገበርኩም ዓርክታት ስለ ዝበዝሕ ኢየሱስ ዓርክኹም እዩ፣ ኢየሱስ ፈታዊኹም እዩ ክብለኩም ከሎ ዋይ ከምኣ ኢልኩም ክትኮኑ ትኽእሉ ኢኹም። ኣብ ሓደ ዓዲ ሲ እግዚኣብሔር ኣቦ እዩ ኣይትብልን ኢኻ፣ እግዚኣብሔር ሲ ኣቦ ሓጎ ኢኻ ተልካዮም እዩ ዝርድኣዎም ይበሃል። ምኽንያቱ ኣቦኦም ሲ ወሊዶም ስለ ዝሓድግዎም ኣቦ ሓጎኦም እዮም ዘዕብይዎም። ስለዚ እግዚኣብሔር ኣቦይ ተልካያስ ከምቲ ወሊዱ ሓዲጉ ዝኸይድ ኣቦይ ዝመስሎም። ስለዚ ኣቦ ሓጎ ክትብሎም ከለኻ ሕኩስ ዝብሉ። ስለዚ ገለገለ ጨካን ኣቦ ዘጋጠሞ ኣቦ ኢሉ ኢሪቴት፣ ኖ፣ እዚ ኣቦ እዚ ግን ይፍለ እዩ። ኢየሱስ ጎይታ እዩ። ይፍለ እዩ። ክትልምኖ ከለኻ እኮ ናይ ከብዲ ከምቲ ዝበልኩኹም ናይ ክዳን ናይ ዝተፈላለየ ኢኻ ትሓቶ። ክምልሰልካ ከሎ ግን መንፈሱ ኣዕዚዙ ዝህብ። ኢየሱስ ፈታዊ እዩ። ብኹነታት ዘይልወጥ። ኣብ ሱዳን ዘይተለወጠኪ ካናዳ መጺኡ ኸኣ እሞ መሊሱ ቀሪብኪ፣ መሊሱ ቀሪብካ። ንስኻ ቢዚ ተዘይኮንካ ኣሎ። ከምቲ ቅድሚ ሕጂ ዕርክነትኩም ብጣዕሚ ጥቡቕ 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 እንዲ ነይሩ። መዓልቲ መዓልቲ ትራኸቡ፣ ሻሂ ትሰትዩ፣ ብሓንሳእ ጉጅም ትብሉ፣ ተዕልሉ። ኣብ ማቻኮስ ኬድኩም ትረኽብዎ። ሕጂ ብዚ ግን ቢዚ። "ሄሎ ጂሰስ፣ ኣም ቢዚ" ዝዓይነቱ ጌርኩምዎ ክትኮኑ ትኽእሉ። እሱ ግን ክሳዕ ሕጂ ብፍቕርኹም ሃነን ኢሉ እዩ ዘሎ። ኣተሐሸኩም። ሎሚ እውን ፍቕሪ ተለወጠን፣ ሕጂ እውን ኣይልወጠክን እዩ። ስለዚ ናብ ጸሎት ክትቀርብ ከለኻ ፈታዊ ከም ዘለካ ፈሊጥካ ኣቕርብ። ከመይ ዝበለ ፈታዊ? ናይ ልብኻ ዝርዳእልካ። ጋሻ መጺኒ እሞ ሰለስተ እንጀራ ለቅሓኒ ተይልካይስ፣ ክላ ባዕልኻ ፍለጥ ኢሉ ገዲፍካ ዘይድቅስ። ከማን ንዓኻ ስለ ዘይሃበሲ ድቃስ ዘይሓድሮ፣ ዘይረክብ። ስለዚ ሲ ዘይድቅስ ንዓኺ ከይዕረፈ፣ ንዓኻ ከይዕረፈ፣ ኢየሱስ ጎይታ እዩ። ዘይዓርፍ ኣቦ እዩ ዘለካ። ነዚ እዩ ሓላዊኻ ኣይድቅስን እዩ፣ ኣይታኸስን እዩ። ኩሉ ሳዕ በቃ ሕልወካ። ንስኻ በጥ ኢልካ ክትሓድር ከለኻ እሱ ኸዓ ሕልወካ። ስለዚስ ብዙሕ ግዜ ስብከትና ጸላኢ ብዙሕ ግዜ ክሰብከና ዝደሊ፣ ጸላኢኻ ንቑሕ፣ ጸላኢኻ ዘይዓርፍ፣ በቲ ገልጠም ክብል ከሎ መጺኒ፣ በቲ ገልጠም ተይሉ፣ ሕጂ ኸዓ እቲ ጸላኢ እዩ። ካብኡ ንላዕሊ ዝነቕሓ ኣቦ ኣለኪ። ኣታ ኣሜን። ኢየሱስ ጎይታ እዩ። ሃሌሉያ። ሸቕ ተቢልኪ ህዝቦ። ሸቕ ኣቢልኒ። በቃ እቲ ብዙሕ ስብከታትና ሲ፣ በቃ እቲ ጸላኢ ላይቭ ከም ዝኾነ፣ እሱ ዘይዓርፍ፣ እሱ በቃ ንቑሕ ከም ምዃኑ። ኣምላኽና ከኣ ዝደቀሰ ጌርና ከርእየና እዩ ዝደሊ። ኖ! ካብ ጸላኢኺ ዝነቕሕ ኣምላኽ ስለ ዘለኪ ኢኺ ብህይወት ዘለኺ። ኮቪድ ስለ ዘየለ እኮ ኣይኮነን። ኣብ ዝተኸበበት ከተማ ዘደንቕ ሳህሉ ኣርእይኒ እሞ ንእግዚኣብሔር እባርኾ ኣለኹ ኢሉ ከቢቡኪ እዩ። ከቢቡዋ፣ ከቢቡዋ፣ ከም ብዋልታ ኣምሳሊ ብምሕረት ከቢቡዋ፣ ከም ብዋልታ ብጸጋ ተኸቢብኪ ስለ ዘለኺ። ኣብ ጥቓኻ 1000 ኣብ የማንካ 1000 ክወድቅ ከሎ ናባኻ ኣይቀርብን። ስለዚ ንእግዚኣብሔር ክብሪ ዝግብኦ ኣምላኽ እዩ። ስለዚ ጸሎት ክንቀርብ ከለና እግዚኣብሔር ኣቦና እዩ። ካልኣይ ከኣ ፈታዊኻ፣ ብፍቕርኻ ብጣዕሚ ዝተታሕዘ። That's why ከኣ "How much do you love me?" I asked Jesus, "How much do you love me?" ትፈልጥዋ እንዲኹም ንሳ። ስለዚ መልሲ ካልእ ኣይገበረን። ትማሊ ዘብልዓኪ መን ድዩ? ኣይበለክን። ትማሊ ክዳን ደኽደነኪ መን ድዩ? እዚ ሕጂ ጌርክዮ ክዳን ደለኺ ናይ ካናዳ ማርካ ዘለዎ ቅድሚ ሕጂ ዶ ትገብሪ ነርኪ ኢኺ? ገለ ኣይኮነን። እንታይ ዳ? He stretched his hand on the cross and he died there. ኢዱ ዝርግሕ ኣቢሉስ መይቱልና። ስለዚ ፍቕሩ ብምንታይ ገሊጹ? ህይወቱ ብምሃብ። ህይወቱ እኳ ክህበና ዘይበቐቐ ኣምላኽናሲ ክንደይ ካልእ ዳ ኣብዚሑ ዘይህበኩም? ኣንታ ኣቦ ኣለኩም፣ ኣንታ ፈታዊ ኣለኩም። ተሓጒስ፣ ሓጎስ ስኻኻ። የሱስ ጎይታ እዩ። ውሽጥኻ ስር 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 ይብል ኣሎ። ገለ ሓጎስ ውሽጥኻ ቦሕ ኢሉ ኣትዩ ኣሎ። ታወዲ ክብሪ ንኣምላኽ ይኹን። ካብ ዝኸበበካ መፈንጥራ ናይ ጸላእ እግዚኣብሔር ኣምሊቆ እየ እዩ ዝብለኒ ኣሎ። ምኽንያቱ ብብዙሕ ክኸበካ፣ ብብዙሕ ክረኽበካ፣ መገድታትካ ክዓጹ፣ ካብኡ ሓሊፉ ድማ ንድሕሪት ክጎትት ዝደሊ ዝነበረ ጸላእ ነይሩ። እግዚኣብሔር ግን ኣምሊቆ እየ ይብለካ ኣሎ። ሃሌሉያ! ኣምሊቆዮ ሞሊቕካን ወፂኻን ኢኻ። ካብ ሕጂ ጸላእ ከይረኸበካ እግዚኣብሔር ምልክት ገይሩልካ እዩ። ንኽብሩ ድማ ክጥቀመልካ እዩ። ንስኻ ጥራሕ ንቕድሚት ገስግስ። ሃሌሉያ! የሱስ ጎይታ እዩ። ዘይጥንጥን፣ ዘይርስዕ፣ ዘይሓድግ። ክብሪ ንኣምላኽ ይኹን። ስለዚ እግዚኣብሔር እንታይ ናይ እስኪ በሉ መን እዩ ኣቦይ? እስኪ በሉ ኣቦይ። እወ፣ ጽቡቕ ገበርኪ። ኣቦይ፣ ኣቦይ መዓረይ፣ ኣቦይ መዓረይ ኢልኩም በሉ። እስኪ ከም በልዎ። ኣቦ ኣባ ኢልና ንጽውዓሉ መንፈስ ውልድነት ተዋህበና እኮ ንዓና እዩ። ቅድሚ ሕጂ እኮ እግዚኣብሔር ኣቦ ክበሃል ከሎ እኮ፣ ዋ፣ እታ ክንደይ ክዳፈሩ እዮም እዚኣቶም። ነዚ እግዚኣብሔር ዝብብልዎ ኣቦናን መዓርናን እምበር። እንተ ኣሜን። ኣቦናን መዓርናን። ኣሜን። የሱስ ጎይታ እዩ። ካብኡ ሓሊፉ ድማ ፈታዊ ኣሎኪ። ኣሜን። ናይ ውሽጢ ክዝርዳኣልኪ። ገና ሓንቲ ቃል ካብ ኣፍኪ ከየውፃእኺ ከለኺሲ ንድሌትኪ ኩሉ ከምቲ ቀዳም ተምሃርናዮ እግዚኣብሔር ንኩሉ እንታይ ይገብር እዩ? ይፈልጥ። ስለዚ ኣብ መበል 18 ክወስደኩም እሞ ብኡ ናብ መወዳእታ ክመፅእ። ኣብ መበል 18 ከምዚ ዝብል ኣሎ፣ ከይቀበፁ ኩሉ ሳዕ ክጽልዩ ከም ዝግብኦም ብምስላ ተዛረቦም። ከምዚ ኢሉ እንታይ ምእንታን ክኾኑ? ከይቀበፁ ኩሉ ሳዕ ምእንቲ ክጽልዩ። ስለዚ እምበኣርከስ ኣቦ ምዃኑ ዘክር፣ ኣቦ ኣለካ ዘክር ክብለካ ክደሊ ከሎሲ ከይቀበፅካ ምእንታን ኩሉ ሳዕ ክጽልዩ እዩ። ፈታዊ ኣለካ ክብለካ ከሎስ ከይቀበፅካ ኩሉ ሳዕ ምእንታን ክትጽሊ ክትክእል እዩ። ኣንተ ኣሜን። ምኽንያቱ ኣብ መንጎ እንዲ ጠርበሽ ከብለና ዝደሊ ገና ከይረሰና ገና ከይጸለና ክላ ኣይስምዓን እዩ ናተይ ጸሎት ከዓ ኢልና ክንትስእ እንዲ ዝደሊ ኖ ከይቀበፅካ ኩሉ ሳዕ ምእንታን ክትጽሊ እዩ እዚ ዝነግር። እዚ ምስላ እዚ እውን ከምኡ ኢሉ ከይቀበፁ ኩሉ ሳዕ ክጽልዩ ከም ዝግብኦም ድማ ብምስላ ተዛረቦም። ከምዚ ኢሉ ኣብ ሓንቲ ከተማ ንኣምላኽ ዘይፈርህ ንሰብ ድማ ዘይሓፍር ፈራዲ ነበረ። ኣብታ ከተማ ድማ መበለት ነበረት። ናብኡ እናመፀት ከዓ ምስ ዝመባእስተይ ፍትሒ ኣውፃለይ። ደላይት ፍትሒ እያ እዚኣ ከዓ ፍትሒ ትደሊ ዝነበረት እያ። ፍትሒ ኣውፃለይ ትብሎ ነበረት። እናኣበያ ከዓ ሓያሎ መዓልቲ ኣደንጎያ። ድሕሪ እቲ ግና ብልቡ እናመፀት መመሊሳ እናመፀት እግዚኣብሔርሲ እዚ ቃል እዚ ሲ መልእኽቲ ንዓኹም እዩ፣ መልእኽትስ ንዓይ እዩ ሂብኒ ደሎ እንድሕር ኢለሲ እንታይ ይብለካ ኮን ይኸውን እግዚኣብሔር ካብዛ ቃል እዚኣ? ካብዛ ቃል እዚኣ ነቶም ለይትን መዓልትን ናብኡ ዝጠርዑ ሕሩያቱ። መን ኢሉ ዝፅውዓካ? ሕሩየይ። ኣታሕሸኩም ሕሩይ ኣቕሓይ ስኢን ጳውሎስ ጥራሕ ኣይኮን ንዓኻ እውን ሕሩየይ ይብለካ ኣሎ። ሕሩይተይ፣ ሕሩይተይ ድዩ ድኸውን ዘሎ ትግርኛ? ሕሩይተይ፣ ሕርይቲ፣ ሕርይቲ። ዋዕታ እዚኣቶም ኣኽቢድኩም ኣለኹም መስለኒ። ኣሜን እባ በላትን ደቂ ኣንስትዮ። የሱስ ጎይታ እዩ። ሕርይቲ ይብለኪ፣ ሕሩየይ፣ ለይትን መዓልትን ናብኡ ዝጠርዑ ሕሩያቱ። ከመይ? ቀጽሉ፣ እንታይ ይብል ኣሎ? ነቶም ለይትን መዓልትን ናብኡ ዝጠርዑ ሕሩያቱ ሲ፣ እስኪ በልዋ ዓው ኢልኩም። ፍትሒ ኣየውፀሎምን እዩ? ሕቶ ምልክት። ፍትሒ ኣየውፀሎምን እዩ? ሰለስተ ነጥቢ እንድያ ደሎ ሓቀይ። ይጽመሞም ደኸ? ኣንታ ይጽመሞም ደኸ? ፍትሒ ኣየውፀሎምን ዶ እዩ? ኣምላኽ ግዳ ነቶም ለይትን መዓልትን ናብኡ ዝጠርዑ ሕሩያት ፍትሒ ኣየውፀሎምን እዩ? ይጽመሞም ደኸ? ቀልጢፉ ፍትሒ ከም ዘውፃሎም እብለኩም ኣለኹ። ሃሌሉያ! ፍትሒ ዘውፅእ ሓቀኛ ፈራዲ እዩ ኣምላኽኪ። ፍትሒ ዘውፅእ። ስለዚ ፍትሒ ዝሓትት ዘሎ ካባና መን እዩ? ፍትሒ እውን ደውፃለይ ምስ መባእስተይ፣ ፍትሒ እንደውፃለይ ኣብዚ ጉዳይ እዚ። ብጣዕሚ ልባትኩም ሓደ ነገር እግዚኣብሔር ክገብረልኩም ብውሽጢ ትደልዩ ዘለኹም፣ እግዚኣብሔር ብርግጽ ቀልጢፉ ፍትሒ ከውፃሎም የብለን። ንምንታይ? ምኽንያቱ እቲ ዓመፀኛ ዳኛ ኢልዎ፣ ንዕኡ ከዓኒ ሓቀኛ ፈራዲ፣ ፍትሒ ዘውፅእ። እስኪ ኣሜን በሉ። ፍትሒ ዘውፅእ፣ ሃሌሉያ። እሱ ሓጋጊ ሕግና፣ ፍትሒ ድማ ዘውፃልና ኣምላኽና ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እምበኣርከስ ኣብ ቅድሚ ኣምላኽ ፍትሒ ክወፃልኩም ደሊኹም፣ ፍትሒ ንትሓቱ ዘለኹም፣ ካብ እግዚኣብሔር እንታይ ምላሽ ረኺብካ ተኢልኩምኒ፣ ቀልጢፉ ፍትሒ ከውፃሎም እየ። ኣርባዕተ ነጥቢ። እግዚኣብሔር ነቶም ለይትን መዓልትን ናብኡ ዝጠርዑ ሕሩያቱ እንታይ ከውፃሎም እዩ? ፍትሒ የውፃሎም እዩ። ስለዚ ፍትሒ ኣውፅለይ እስኪ በሉ። በቃ ተወዲኣ። ስለ ምድርኹም እግዚኣብሔር ፍትሒ ክገብር የብል ኣሎ። ስለ ህዝብኹም እግዚኣብሔር ፍትሒ ክገብር የብል ኣሎ። ስለ እሱራት እግዚኣብሔር ፍትሒ ክገብር የብል ኣሎ። ፍትሒ ክገብር እየ። ንምንታይ? ነቶም ለይትን መዓልትን ናብኡ ዝጠርዑ ሕሩያቱ እግዚኣብሔር ፍትሒ ከውፃሎም እዩ። ፍትሒ ክገብር የብል ኣሎ። እግዚኣብሔር ይባረኽ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ቅድም ከማን ዝረኣኽዎ እግዚኣብሔር ከምኡ እዩ። ብርግጽ ፍትሒ ክገብር እዩ ናብ ምድሪ ኤርትራ፣ ናብ ህዝቢ ኤርትራ እግዚኣብሔር ፍትሒ ከውፅእ የብል ኣሎ። ኢየሱስ ጎይታ እዩ። ብሕልፊ ሕጂ ድመፀለይ ደሎ ቃል ከዓ ኣነ ንእስራኤል ከዕርፎ ከይድ ኣለኹ ትብል ኣብ ኤርምያስ 31 ቁፅሪ 1 ኣላ። ኣነ ንእስራኤል እንታይ ክገብረሉ? ከዕርፎ ከይድ ኣለኹ ኢሉ። ስለዚ እግዚኣብሔር ከዕርፎ መፂኡ ኣሎ ንህዝብና። ኢየሱስ ጎይታ እዩ። ፍትሒ ከውፅእ። ፍትሒ ኸውፅእ እግዚኣብሔር ተንስኡ። ተንስኤ በል ይብለኒ ኣሎ እግዚኣብሔር። ተንስኡ ፍትሒ ከውፅእ። ከማን ቅድም ክጽሊ ከለኹ ከምቲ ድበልኩም ኣብ ፍኖተ ብርሃን፣ ኣብ ሙሉ ወንጌል፣ ኣብ ካልኦት ንኣብያተ ክርስቲያናት ሓዊ መንፈስ ቅዱስ ጓሃሪ በቃ ዋሕ ቧዕ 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 ክብል ከሎ እየ ርእየ። ስለዚ እግዚኣብሔር ናይ ወንጌል ዘመን ናይ ሓዊ መንፈስ ቅዱስ ዝቃጻጸለሉ ዓመት ቅድሜና እዩ ዘሎ። እስኪ ክብሪ ነዚ ጎይታ ዝሃብዎ። እግዚኣብሔር ሲ ፍትሒ ንጭኑቓት ከም ዘውፃሎም፣ ቅንዕና ኸዓ ንድኻታት ከም ዝገብረሎም፣ ነብሰይ ዚ ፈሊጣ ደስ ኢልዋ ከመስግን ኢላ ተዳልያላ። እግዚኣብሔር እንታይ ይገብር? ፍትሒ የውፅእ። እዚ መዝሙር ናይ ቀደም ናይ ኦልሞስት 91፣ 92፣ 93፣ 92፣ 93 ናይ ሙሉ ወንጌል እዩ። ክንደይ ነው ትፈልጦ? እግዚኣብሔር ሲ ፍትሒ ንጭኑቓት ከም ዘውፃሎም፣ ቅንዕና ኸዓ ንድኻታት ከም ዝገብረሎም፣ ነፍሰይ ነዚ ፈሊጣ ከመስግን ኢላ ተዳልያላ ትብል መዝሙር ሲ ክንደየነትኩም ትፈልጡ? ኦ፣ ፈሊጥክዮ? ኣምላኽ ይመስገን። ብመዝሙር፣ ኦ፣ ፈሊጥክዮ? 91፣ 92፣ 93 ትፈልጥዮ? ወይስ ኣብዚ ሕጂ? ኣብዚ ሕጂ። ኦ፣ ኢየሱስ ጎይታ እዩ። ስለዚ ብርግጽ ን93፣ 92 ዝነበሩ እግዚኣብሔር መልእኽቲ ይህብን ኣሎ። ኣጆኹም፣ ዕድሜኹም ኣይነግርን፣ ኣጆኹም። ግን እዚ እቲ ግዜ እቲ እዚ ብሓያል ናይ መንፈስ ምንቕቓሕ ዝነበረሉ ግዜ እዩ። ስለዚ ልክዕ እዚ ምስ መጸ እግዚኣብሔር ብመንፈሰይ ዘርኣየኒ ኣብ ነፍሲ ወከፍ ንቑጣታት፣ ኣብ ነፍሲ ወከፍ ቦታታት፣ ኣብ ነፍሲ ወከፍ ኣውራጃታት፣ ኣብ ነፍሲ ወከፍ ከተማታት ሓዊ ናይ እግዚኣብሔር መንፈስ ክቃጻጸል ከሎ፣ ሃሌሉያ! ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ፣ ኩሉ ብኢዱ እዩ ዘሎ። ይኽእል እዩ ንሱ ኣይጭነቐሉን እየ። ሸይ! ሃሌሉያ! ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኦ፣ መገዲ ኣለዎ፣ መገዲ ኣለዎ፣ መገዲ ኣለዎ። ኣብ ዝተዓጽወ መገዲ ኣለዎ፣ ኣብ ተሸጎረ መገዲ ኣለዎ፣ ኣብ ልዕሊ ማያት መገዲ ኣለዎ፣ ኣብ ልዕሊ ኩነታትኪ መገዲ ኣለዎ። ምድሙድ እዩ መገደይ፣ ዓወት እዩ መገደይ። እስኪ በልዎ፣ በልዎ፣ በሉ። ብርሃን፣ ብርሃን፣ ብርሃን ይረኣይኩም። ምድሙድ እዩ መገደይ፣ ዓወት እዩ መገደይ፣ ብርሃን እዩ መገደይ፣ እዩ መገደይ። ሃሌሉያ። እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርሃ ንነፍሰይ፣ እንታይ የስግኣ ንነፍስ፣ እንታይ የፍርሃ ንነፍሰይ፣ እንታይ የስግኣ ንነፍሰይ፣ እንታይ የፍርሃ ንነፍሰይ፣ እንታይ የስግኣ ንነፍሰይ። ይኽእል እዩ ንሱ ከመይ ከም ዝገብር። እስኪ ነዚ ጎይታ እዚ ክብሪ ሃብዎ። እግዚኣብሔር ይመስገን። ኢየሱስ ጎይታ እዩ። ይኽእል እንድሕር ኮይኑ ነገር ክብኡ ደርብዮ። ሕጂ ደርብዮ፣ ናብኡ ደርብዮ፣ ደርብዮ፣ ደርብዮ። ጾርካ ናብ እግዚኣብሔር ደርብዮ፣ ንሱ ድማ ከዕርፈካ እዩ ዝብል ጽሑፍ ኣሎ። ኢየሱስ ጎይታ እዩ። ስለዚ ኣብ ጸሎት ትቐርብሉ ዘለኹም ግዜ ምዃኑ እፈልጥ ኣለኹም። ኣብ ቅድሚ ኣምላኽ ገጽ እግዚኣብሔር ንደልየሉ ዘለና ግዜ ምዃኑ እፈልጥ ኣለኹም። እግዚኣብሔር ግን ኣቦኹም ከም ምዃኑ ነጊሩኩም ኣሎ። እግዚኣብሔር ግን ፈታዊኹም ከም ምዃኑ ነጊሩኩም ኣሎ። እግዚኣብሔር ግን ሓቀኛ ፍትሒ ዘውፅእ ዳኛ ምዃኑ ተዛሪቡና ኣሎ። ኢየሱስ! ኦራባዲያና ማጋራባዶላ ባሺሪሪ ሊቢዲ ላላላባዲ ኦራባዳላ ባራባዲያና ማጋሳዳ ቦራባዲያ። ኣመስግንዎ እስኪ፣ ኣመስግንዎ። ኣቦ ከም ዘለዎ፣ ፈታዊ ከም ዘለዎ፣ ሓቀኛ ፍትሒ ዘውፅእ ኣምላኽ ከም ዘለዎ። ሬግላ ባራባዳና ማሸረረረ በደላላላባ። ኣራባያ ናማጋሳ ላቦራ ባድያ ላቦ ሸላራ ላባድያ። ዝኽእል ከሎ ምሳይ። ዝኽእል ከሎ ምሳይ። ትኽሉ ዝኽእል ከሎ ምሳይ። እንታይ የፍራ ንነፍሰይ፣ እንታይ የስጋ ንነፍሰይ።